ኣያ ኣንቶንዮ ተስፋይ ክህሉ እዩ፣ ግን ደሓን ክዕገሰና ቁሩብ እሱ ደሓን ዳኣና እዩ ምሳና ስለ ዝውዕል። ነያና ሕሩይ ተድላ ባይሩ ጠጠው ኣቢልና ኣለና። ንዕኡ ክነቕርቦ። ድሕሪኡ ናይ ኣያና ኣንቶንዮ ተስፋይ ሓሊፍና ናብቲ ናይ ካልኣይ መድረኽና ናብቲ ናይ ሰብኣዊ መሰላት ክንኣቱ ኢና። ስለዚ ናብ መንሽሙ ክሕልፈኩም ማለት እዩ፣ ናብ ኣያና ሕሩይ ክሕልፈኩም። Call Heruy Tedla Bairu with WhatsApp. Calling Heruy Tedla Bairu with WhatsApp. ሄሎ። ሄሎ፣ ሄሎ፣ ኣያ ሕሩይ፣ ከመይ ውዒልካ? ርሑስ ሓድሽ ዓመት። ጽቡቕ ዶ ውዒልካ? ደሓይና፣ ደሓይና። ኣብ መስመር ኢኻ ዘለኻ ሕጂ። ብቐጥታ ኣብ ኩሉ፣ ኣብ ፌስቡክ፣ ኣብ ሕድሪ ጀጋኑን ፓልቶክ ኢኻ ዘለኻ። ስለዚ ገና ኣይጀመርናን ኣለና። ክንጀምር እንዴት ነግረካ ዘለኹ። እወ። ኣቲኻ ኢኻ ዘለኻ። ስለዚ ኣብ መድረኽ ከም ዘለኻ ግን ክንጅምር ኢና፣ ክንጅምር ኢና። እስኪ ትሰምዑና ኣለኹም ዲኹም ኣሕዋት? እስኪ ኣብ ይስማዕ እንተሎ እስኪ ገዛና። ኦኬ፣ እስኪ መን ደኣ እዩ ብድምፂ ክነግረኒ ዝኽእል? ኩላ ቀይሕ እያ ተሸሊማ ዘላ መስለኒ። እስኪ ሓይሊ መንእሰይ ኣለኻ ዲኻ ኣብ መስመር? ሄሎ፣ መን ኣለና ኣድሚን ኣብ መስመር? ኦኬ። እስኪ፣ እስኪ። ኦኬ፣ ጎተና ኣለኹ፣ ጎተና፣ ሶሪ። ይቕሬታ፣ መፅእ ኣለኹ፣ ኣሕዋት ኣውፅያትኒ ፀኒሓ ኮምፒውተር። ሓይሊ መንእሰይ ኣይረፈና ኣለዎም ማለት። ኦኬ፣ ኮምፒውተር ይሕማቕ ስለ ዘላ። ናበይ ገፅና ኢና ክንቅፅል ሕጂ? ኣያና ሕሩይ ተድላ ባይሩ ኣብ መስመር ኣሎ። ኦኬ፣ ሕራይ ንኸይድ። ምሳና ኣሎ። ናቱ ምስ ወዳእና ናብ ኣያና ኣንቶንዮ ተስፋይ ክንሰግር ኢና። ምግቢ መስታይ ክንገብር ኢና። ያ፣ ስለዚ እንቋዕ ደሓን መጻኻ ኣያ ሕሩይ፣ ይሰምዑኻ ኣለዉ ኩሎም። ስለዚ እንቋዕ ደሓን ጸናሕካ ሃይለ። ከምቲ ክብለካ ዝጸናሕኩ፣ እዚ ናይ ሕጂ ዘሎ ፕሮግራም ብቐጥታ ላይቭ ኣብ ሕድሪ ጀጋኑና ፓልቶክ፣ ከምኡ ከዓ ኣብ ሕድሪ ጀጋኑና ፌስቡክ ይተሓላለፍ ኣሎ። ብርግጽ ከዓ ብዙሓት ኣማኢት ይሰምዑኻ ኣለዉ ማለት እዩ። ስለዚ ሓድሽ ዓመት ከመይ ውዒሉ? ከመይ ኣሎ ሓድሽ ዓመት? ከመይ ኣሕሊፍካዮ? ናባኻትኩም እኳ ዳርጋ መሲሉ። ህድእ ዝበለ ሓድሽ ዓመት እዩ ነይሩ። እወ። ንኹሎም ስውኣትና እናዘከርና ውዒልና። ግርም፣ ሕራይ፣ ጽቡቕ፣ ጽቡቕ። እሞ ሕጂ ጥራይ ምስ ፖለቲከኛ ኣይኮናን ንዛረብ ዘለና፣ ምስ ሓደ ፖለቲካ ኣዝዩ ብሱል ፖለቲከኛ ጥራይ ዘይኮነ፣ ምስ ካብ ፖለቲከኛ ዝተወልደ ኣያ ኢና ንዛረብ ዘለና ሕጂ። ስለዚ እቲ ሃብቲ ተወራራሲ እዩ። ከምዚኦም ዝዓይነቶም ምሁራትን ክኢላታትን ኤርትራውያን ከም ዘለውና ንሪኦሉ ኣጋጣሚ ኸኣ እዩ እዚ ሎም መዓልቲ ዘሎ ናይ ሓድሽ ዓመት በዓል። ስለዚ ኣያና ሕሩይ፣ ሎሚ መዓልትና ኣብ ኩሉ ካልእ ቦታታት ክነሕልፎ ምኸኣልና፣ ግን ካብ ኣርካናትና ዝኸብር የለን እሞ ኣብቲ ክቡር መዓልቲ ንክቡራትና ኢልና ንዓኻትኩም ኢና መዲብናዮ። ስለዚ በዚ ኣጋጣሚ እዚ ንህዝቢ ኤርትራ እንታይ ክትብሎ ትደሊ? እስኪ እቲ መልእኽቲ ብቐጥታ ናብ ህዝቢ ኤርትራ እዩ ዝመሓላለፍ ዘሎ እሞ፣ ንህዝቢ ኤርትራ ነዚ ህሉው ናይ ፖለቲካ ኣካይዳን ዘሎ ጸገምን ኣብ ግምት ዘእተወ መልእኽትኻ እንታይ ክመስል ይኽእል? ሓጺር መልእኽቲ ድዩ ንውሕ ዝበለ እዩ? ደሓን ከም ድላይካ ምጠጦ፣ ስጋዕ 20 ደቂቕ ኣለካ ድላይካ። 20 ደቂቕ በዚኣ ጥራይ እየ ክዛረብ፣ ካልኦት ሕቶታት ኣይኮነን፣ ኣይኮነን፣ ክሓተካ እየ። ኣለኒ ሓደ ክልተ ሰለስተ ሕቶታት ኣለኒ። እዚኣ መጀመሪት እያ። ባዕለይ እቲ ሓጺር መልእኽቲ እንታይ እዩ? እወ። ህዝቢ ኤርትራ እቲ ትሓልፎ ዘለኻ ጸገም ኣዝዩ ከቢድ እንድዩ። ስለዚ እቲ ጭንቅኻ እንታይ ከም ዝመስል ክትንትነልካ ኣይኮንኩን። ብግብሪ እስኻ ባዕልኻ ትፈልጦን ኣብ ደቂቕ ኣብ ደቂቕ ከኣ ትሓልፎን ዘለኻ ስለ ዝኾነ። ክብሎ ዝኽእል ግን እንታይ እዩ? ተስፋ ምቑራጽ፣ ትማሊ ተስፋ ቆሪጽካ ኣይትፈልጥን፣ ሎሚ እውን ተስፋ ከም ዘይትቆርጽ እኣምን ስለ ዝኾንኩ፣ ምስዚ ኩሉ ዝገጥመካ ዘሎ ክቡር ህዝቢ ኤርትራ፣ ሓቢርና ተቓሊስና፣ ነዚ ኣብ ሃገርና ተተኺሉ ዘሎ መደበር ሸይጣውንቲ ውዒልና ሓዲርና ከም ነውድቖ ጥርጥር ከይትገብር እየ ዝብለካ። እዚ እቲ ሓጺር መልእኽተይ እዩ። ግርም፣ ሕራይ፣ ጽብቕቲ። ወል፣ ኣነስ ሓንቲ ሕቶ ክሓተካ። እዛ ሕቶ እዚኣ ምናልባት ብዙሕ ግዜ ካብዞም ነቲ ስርዓት ክነብር ዝደልይዎ ክኢላ ኮይኑ ዝስምዖም ትመጽእ ሕቶ እያ። እዚ ሰብኣይ እንተኸይዱሲ ነዛ ሃገር ክሕዛ ዝኽእል ዓቕሚ ዘለዎ ሰብ የለን እዩ ዝበሃል። ስለዚ ኢሳያስ ሕጂ ከም ገለ ወይ እዝግሄር ንጽቡቕ ኣሕሲብዎ ወይ እውን እዝግሄር ጸዊዕዎ እንኩም እንተዝብለና ወይ እንተዝኸይድሲ እዛ ሃገር ናባኹም ወዲቓ ኣላ እንተትበሃል ከመይ ጌርና ምመራሕናያ? እስኪ እንታይ ዓይነት ኣመራርሓ ምመራሕናያ? ክኢላታት ኣለውና ዶ ድሕሪ ኢሳያስ? ዋላስ ኢሳያስ ተሞይቱ ምስኡ ትመውት ሃገር እያ ዘላትና? ከመይ ትገልጾ? ኣብ ካልኣይ ዓለም ጦርነት ወይ ውግእ ሂትለር ነቲ ገዛእ ሃገሩ ምስ ደምሰሶ እሞ ንኣሽቱ ቆልዑ ደቂ 15 ደቂ 16 ኪዱ ኣብ ግንባር ናይ ሩስያ ተዋግኡ ኢሉ ከጥፍኦም ከሎ እሞ ሂትለር ተሸኒፉ እቶም ኣርባዕተ ሓይልታት ናይ ዓለም ንጀርመን ምስ ሓዝዋ ምስ ተማቐልዋ መን እዩ ክመርሓ ዝብል እቲ ቀንዲ ጸገም ገጢምዎም ዝነበረ። ስለዚ መን ክመርሓ ኢሎም ሓደ ኣረጊት ሰብኣይ ኣደናወር ዝተባህለ ኣብ ከልን ዝተባህለት ዓዲ ጀርመን ከንቲባ ዝነበረ ረኺቦም፣ ብኣነ ደኣ ሽማግለ ሰብኣይ ከመይ ገይረ ምስ በሎም፣ ደሓን እቲ ዝተረፈ ባዕልና ክንገብሮ ኢና፣ ሓደ ንጹህ ሰብ ኢና ደሊና፣ እቲ ንጽህነትካ ጥራይ ይኣኽለና፣ ብኡ መጀመሪ ንግበር እዮም ኢሎም። ከምኡ እውን ደሓር ካልኦት ሰባት ቀስ እናበሉ ደልዮም ረኺቦም። እቲ ህዝቢ ጀርመን ግን ስልጡን ህዝቢ ስለ ዝነበረ፣ በቲ ናይ ቀደም ስርዓቱ ቅድሚ ሂትለር ምምፅኡ ዝነበረ፣ በቲ ስርዓትን በቲ ዝተወራረስዎ ባህሊ ኣቦታቶምን ተመልሚሎም ስለ ዝነበሩ፣ ነቲ ስልጣን ጨቢጦም ንህዝቦም ኣብ ውሽጢ 15 ዓመታት ከተንስእዎ ክኢሎም። ህዝቢ ኤርትራ ድማ ልዕሊ 1000 ዓመት ብስትራቴጂ ዓዲ ዝተመልመለ ህዝቢ እዩ። ብሕግታት፣ ሕጊ እንዳባ ንብሎ፣ እቲ መራሒ ዝነበረ ባሕሪ ነጋሲ ንብሎ፣ እቲ ኣተሓሕዛ ሕብረተሰብናን ቁጠባኡን ኣብ ዓድታት ስለ ዝተመስረተ፣ ብሓፂር ግዜ ነቲ ህዝብና ከነበራብሮ፣ ንሃገርና እውን ኣበራቢርና ቁጠባኣ ከነመሓይሽ ግዜ ይክወስደልና እዩ። ብፍላይ ኣብዚ ሕጂ ዘሎናዮ መድረኽ፣ እንኳን ዶ ጎረባብትና ዓለም ምሉእ ዝጥምታ ዘሎ 1800 ኪሎ ሜትሮ ትኸውን ገማግም ባሕርና፣ ኩሎም ኢትዮጵያውያን ካብ ጎረባብትና ደቂ ሓቦና፣ ተጋሩ ኣሕዋትና ጀሚርካ ነጋዶ ኣብ ዝኾነ ቦታ እግሪ ተኺሎም ንግዲ ንኽጅምሩ ቁሩባት እዮም። እቲ ገንዘብ ተቐሚጡ ኣሎ፣ እቲ ድላይ ኣሎ፣ እቲ ፕሮጀክት ኣሎ። ግን ህዝቢ ኤርትራ ክበራበር እንተኾይኑ፣ እቲ ቀዳማይ ናይ ቁጠባ ስጉምቲ እንታይ እዩ? ምስኡ ሓደ ሸሪክ ኤርትራዊ ክረክብ ኣለዎ። እቲ ኣብ ኤርትራ ንግዲ ብዝተፈላለየ ጸፍሕታቱ ክጅምር ዝደሊ ማለት እየ። ስለዚ ሓደ ሽርካ ኤርትራዊ ዘሎ ዘይብሉ ሊቸንሳ ክወሃቦ ይክእልኒ ማለት እዩ። እዚ ድማ ብፍትሓዊ ኣገባብ በዚ ጥራይ ካልእ ከይተጀመረ ከሎ፣ እንኳን ዶ ኤርትራ ስእንቲ ንበዓል ስዑድያ እውን ብዘይ ሽርካ ሊቸንሳ ኣይህባን ስለ ዝኾና እዩ። በዚኣ ጥራይ ኣብ ውሽጢ 5 ዓመት ህዝቢ ኤርትራ ክበራበር ይኽእል እዩ ዝብል ሓሳብ ኣሎኒ። ስለዚ ጥራይ እሞ ደቃ ይሓዝዋ፣ ጥራይ እሞ በቲ ኣገባብ ናይ ሃገርና ኣመራርፃ ዓድታት ይጀምር እሞ ጥራይ ያን ደቀባት ንሃገሮም ይሓዙ። ብዙሕ ግዜ ሰማዕ ኣብዚ ሓደ ግዜ የምልጠኒ፣ ብፆተይ ይነግሩኒ እዮም። ኖ ኖ ኣይግድስን እዩ፣ ሓደ ወላ ኤርትራዊ ዘይኮነ ፕሬዚደንት ክንገብር ንኽእል ኢና፣ ጥራይ ምሳና ዝተቓለሰ ይኹኑ ይብሉ። ኣይከውን እዩ። ኩሉ ነገር ክወሃብ ይኽእል እዩ። ፕሬዚደንሲ ንወደባት ማለት ሲ ኣብ ኤርትራ እንተወሓደ 500 ዓመት ወይ 200 ዓመት ወይ 100 ዓመት ዝቐምጠ ክኸውን ኣሎ። ብዝተረፈ ሓልዮት ክህልዎ ኣይክእልን እዩ። እዚ ሕጂ ገጢሙና ዘሎ ድማ እንታይ እዩ? ምሳና ተቓሊሱ እዩ ፕሬዚደንት ኮይኑ ኢልና ስለ ዝሃብና እዩ። ቅድሚ ሕጂ እቲ ናይ መጀመርያ ፓርላማ ናይ ኤርትራ ክቀውም ከሎ ሽም ኣይፅውዕን እየ፣ ምሳና ብዙሓት ተጋሩ ተቓሊሶም እዮም። እሞ ብፅሒት ይወሃበና ኣብዚ ፓርላማ እዚ ምስ ተባሃለ ኩሉ ክወሃበኩም እዩ ኤርትራ፣ ተጋሩ ኣሕዋትና ጎንደር ከይተረፉ ጎጃም። ግን ንስኻትኩም ኢትዮጵያውያን ኢኹም፣ እቲ ዝወሃበኩም ኣብ ኢትዮጵያ እዩ ዝወሃበኩም። ምቅላስኩም ዝተቓለስኩሞ ምሳና ድማ ኢትዮጵያውያን ስለ ዝኾንኩም እዩ። ስለዚ እዛ ኣብ ኤርትራ ትፍጠር ዘላ ኣሰምብሊያ ንደቂ ኤርትራ ጥራይ እያ ትኸውን ተባሂሎም። በዚ ብዙሕ ቂም ተፈጢሩ እዩ። እዚ ቂም እውን ክሳዕ ሕጂ ይህሉ ኸውን እዩ። እቶም ሽዑ ተቐመጡ እዮም ሕጂ ዝገዝእኹም ዘለዉ። ስለዚ ንኤርትራ ንምሳሌ ወላ እናተቓለስነ ትፈልጥ ዲኻ ሕጂ፣ ጎተና፣ እቲ ዜግነት ዝበሃል ኣብቲ ኮንስቲቱሽን እሞ ረኣያኻ ሰሓቕ ኢኻ ትመውት። ወይ በቡ ወይ በዲኡ ኤርትራዊ ዝኾነ ትብል። እንታይ ዓይነት ዘረባ እዩ እዚ? እቲ ክልተ ዓይነት ዜግነት እዩ ዘሎ ኣብ ኤርትራ። ሓደ ኣብተን ዓድታት ዝተፈጥረ ኤርትራዊ እሞ ንሃገሩ ንነፃነት ተቓለሰ። እቶም ካልኦት ብምቕማጥ ኤርትራዊ ወይ ኢትዮጵያዊ ተባሂሎም ረፈረንደም መሪፆም። ወላ እኳ እቲ ውፅኢት ናይ ረፈረንደም ንበዓል መን እዮም ኢልና እንተዘይገንፀልናዮም ቁፅሮም ኣዝዩ ንኡስ እዩ ነይሩ። ቃልሲ ምስ ተጀመረ ሕጂ እቲ ድሕሪ ሬፈረንደም፣ እቲ ኮንስቲቱሽን እውን ስለ ዘይተተግበረ ኣብቶም ናይ ተቃወምቲ ዘለዉ ውድባት ገና ኣይንፍለጥ ኢና፣ ኤርትራውያን ዲና ኣይ ኤርትራውያን ምዃኑ ዘይተመስከረ ነገር እዩ። ስለዚ እቲ ቃልስና እውን ኣንጻር ስርዓት ዕግርግር እዩ። ኣነ ዝከረኒ ሕጂ እቲ ናህና ሰልፊ ስትራቴጂ ዓዲ ኣብ ኣዲስ ኣበባ ሓንቲ ጥራይ ትግባኣኩም እናበሉ ይሰጉና ነይሮም። እኮ ታሪኽና ነዊሕ እዩ። ሓደ ካብቶም የካይድዎ ዝነበሩ ነቲ ናይ ኤርትራ ጉዳይ፣ ኣነ እኳ ንምሳሌ ኢለዮ ንሓደ፣ ገረሚ ትበሃል ዓደይ ጥቓኣ መስፍንቶ ትበሃል ኣላ። ደንደስ ናይ ግራት ጥራይ እያ ትፈልየና። ኣቃብሩና ብልኹም ከለዉ እንተበሉ ካብ ዓዶም ንሰምዖም ስለ ዝኾንና በትርናን ነፃላናን ኣልዕል ኣቢልና፣ ንኸይድ ነበርና። ታሪኾ ናይ ወላ እዛ ባሕሪ ነጋሲ ትበሃል ኣፀቢቕና ከነፅንዕ ኢና እምበር ክንመራመር ወዲ መስፍንቶ እዩ ነይሩ እቲ ናይ መጀመርያ። እቲ ዛንታ ነዊሕ እዩ። ስለዚ ንዓይሲ ከክልተ ትወስዱ ዘለኹም መን ምዃኖም ኣይፈለጥኩን ኣለኹ ኢለዮም። ኣነ ግን ነግረካ ኣለኹ መስፍንቶ እዩ ዓደይ ገረሚ። ተወሓደ 1000 ዓመት ኣብታ ዓዲ ተቐሚጥና ኣሎና። ከመይ ጌርኩም ንዓና ሓንቲ ትቡና ንኻልኦት ከ ከክልተ ጠይቁና ቅድም ዓድና ኣበይ ምዃኑ። ግን እዚ ክብል ከለኹ ድማ ዜግነት ልክዕ ነዚ ስርዓት ምስ ወደቕናዮ ጎረባብቲ ብጭንቆም ኣብ ኤርትራ ተሰዲዶም እንተመፅኦም ከምቲ ግቡኡ 5 ድዩ 7 ዓመት ኤርትራውያን ክኾኑ እዮም። ግን ወላ ኣብዚ ኤሮፓ እውን እንተሪኢኻ 5 ዓመት ተቐሚጥካ እሞ ኣነ ፕሬዚደንት ክምረፅ እየ ተበልካ ፅናሕ ዳ ደቅኻ መፅኦም ሕተቱና እዩ ዝበሃል። እንተወሓደ እዚ ኣገዳሲ ስለ ዝኾነ ከኣልና ነርና ኢልካዮ ሻቡ ኣብኡ በትና ምርፃ እንድሕር ጌርና ገረምን መስፍንቶን ዓድታትና ኩላህና እናጠቐስና ንዓድታትና ክነመሓድር ንኽእል፣ ንኣውራጃታትና ክነመሓድር ንኽእል፣ ንሃገርና ከዓ ከነመሓድር ንኽእል። ምሁራት ናይ ኤርትራውያን ከዓ ማለት ሲ ካብ ካልኦት ዝሓንቁ ኮይኖም ኣይስማዓንን እዩ። ኣነ ግዳ ኩሉ ምሁር ምናልባሽ ኣነ በልፅ ካባኻ፣ ኣነ በልፅ ካባኻ ንበሃሃል ንኸውን። ስልጣን ሕማም እዩ ኢልና ስለ ዘምህርናዮ ድማ ነቲ ህዝቢ ኦይ እዚኦም ስልጣን ጥራይ እዮም ዝደልዩ ዝበሃል ይፈርሕ ስለ ዝኾነ ከምኡ ከይበሃል እምበር ብቑዓት ዝኾኑ ካብ ዓበይቲ ይኹኑ ካብ ማእከሎት ይኹኑ ካብ መንእሰይ ይኹኑ ንሃገሮም ከመሓድሩ ብምሉእ ክእለቶምን ዓቕሞም ማእለያ ዘይብሎም ሰባት ከም ዘለዉ ኣነ እምነት ኣለኒ። ግርም፣ ሱስሒትና ኣይኮናን፣ ሓቂ ሓይሽ ክረጋገጸልና ብኣኻትኩም በቶም ኣቦታትና ስለ ዝበልና ኢና እምበር፣ እዚ ደኣ ጀጋኑ እንተደይ ትኾኑ ደኣ እታ ክትገብሩ ዓዲምናኩም። ኖንዶ ንሃገር ንዓለም እውን ትኾኑ ኣያታት ኣለኹምና፣ ኣሕዋት ኣለኹምና። ኣብኡ እምነትና ዘለቕ ኣይብልኒ ብዘይ ቀልዓለም። ስለዚ ጽቡቕ ጌርካ መሊስካያ ኣለኻ ኣያ ሕሩይ፣ ናይ ብሓቂ ከዓ ኮሪዐ በታ መልሲ። ናብታ ትቕጽል ሕቶይ ክኣቱ። መቸም እስኻ ዓቢ ላይብረሪ ኢኻ፣ ቀዲሕና ኣይንውድኣካን ኣንኳይ ዶ ብ20 ደቂቕ ዋላ ብ20 ዓመት እውን። ግን እታ ግዜ ዘላትና ተጠቒምና ቁሩብ ሕቶ ክሓተካ ስለ ዝደለኹ እየ። እዚ ኩሉ ዓይነት ጸጋ፣ እዚ ኩሉ ዓይነት ክእለት፣ እዚ ኩሉ ዓይነት ባህጊ እንዳሃለወና፣ ነዚ ባዕልና ሓንጊርና ዘእተዮ ሓደ ሰብኣይ ንምስዓሩ 28 ዓመት ወሲዱልና። እቲ ጸገም ናበይ እዩ? ከም ተቃወምቲ፣ ከም ደንበ ደለይቲ ፍትሒ፣ ከም ፈተውቲ ሃገር ኤርትራውያን ኣበይ ዘሎ እቲ ጸገምና? ንሕና ንደርጊ ዝኣክል ምስ ኩሎም ተሓጋገዝቱ፣ ንሃይለ ስላሴ ዝኣክል ኣደዳኸምና ህዝቢ፣ እቲ ባዕልና ዘጎበዝናዮን ካልእ ክኸውን ዝገበርናዮ፣ ሽም ከም ዝረክብ ዝገበርናዮን ምውዳቑ ስለምንታይ ኢና ስኢንና? ኣበይ ዘሎ እቲ ድኻም? እንታይ ስለ ዝኾንና ኢና ብከምዚ መልክዕ ብሓደ ባዕልና ዓዲ ዘእተናዮ ንዋረድ ዘለና? ኣበይ እቲ ጸገም ናህና? ንዑ ይኮንኩን ሕጂ ኣነ ነቶም ዓድና ንብል፣ ነቶም ፍትሒ ንጠልብ ዘለና ኣበይ ዘሎ እቲ ጸገምና? እንታይ ኮይንና ኢና? ኣበይ ዘሎ እቲ ድኽመት? Thank you. እወ፣ ማለትሲ እቲ ሕብረተሰብና ብዓድታት ስለ ዝተሃንጸ፣ ብሕጊ እንዳባ ድማ ስለ ዝምራሕ ዝነበረ፣ ብዙሕ ግርህነታት ካብ ኣቦታት ተመሓላሊፉ እዩ። እቲ ሃይማኖት እውን ንርእሱ፣ ብፍላይ ሃይማኖት ተዋህዶ ግርህና እዩ ዘምህር ንሰብ፣ ካብ ተንኮል ሓራ ኹን እዩ ዝብል። እሱ ጥራይ ዘይኮነ ግን ኣብቲ ኣተሃናንፃ ናይ ውድባት ካብኡ እዩ ዝጅምር። እቲ ጓና ተገርዩ ክመፅእ ኣይክእልን እዩ፣ እቲ ጎረቤት ማለት እየ። እንታይ ደኣ ጎሪሑን ተንኪሉን እዩ ዝመፅእ። ነቶም እሱ ዝፈልጦም ንዕኡ ዝመስሉ ድማ ንዕኦም እዩ ቅድም ዝእክብ። እቶም ድማ ግርህናን ንጽህናን ስለ ዘለዎም ነቲ ጸላኢ ብዝቐልጠፈ እዋን ካብ ሃገር ጸራሪጎም ከውፅዎ ስለ ዝኾነ ዕላምኦምን ሕሊንኦምን ልቦም ይቕዳሕ ነይሩ። ኣበይ ኣሎ በሊሕ ኢሉ የለልዮም። መጀመርያ ዘጥፍኦም ከዓ ንዓቶም እዩ። ከምዚ እናበለ እናተነጥቀ እናተነጥቀ ዝከረኒ ኣብ ኣስመራ ሓደ ጥዑይ ሰብ እዩ። ተጣይሱ እዩ፣ ተቃላሳይ ነይሩ እዩ ነዊሕ እዋን። ሓንቲ ንእሽተይ ቤት ምግቢ ገይሩ ነይሩ። ከም ምትብባዕ ነታ ቤት ምግቢ መላለሳ ነይረ። እሱ እንታይ ከም ዝሓሰበ ፈልጥ ኣቶ ኢሉኒ፣ እዚ ውድብ ናይ ህዝባዊ ግንባር ክንደይ ዓመታት ይወሲድሉ ክህነፅ ኢሉኒ። ስለዚ ተገሪህካ ተገሪህካ ሓንቲ ዘረባ ከይትመልቆካ፣ ተገሪህካ ዘየድልየካ ስጉምቲ ከይትወስድ ክንደይ ዓመታት እናተፀርበ እናተነጥቀ ዝመፀ ውድብ እዩ ኢሉኒ። ስለዚ ገና ኣብ ሜዳ ከሎ ተፀርዩ ፀፀራርዩ እዩ ምስ ስልጣኑ መፂኡ። እቶም ዝተረፉ ኣብ መጀመርያ ሳምንትታት ስጉምቲ ምስ ወሰዱ ተኣሲሮም ተፀልፂሎም ዓዲ ኳልኦምን ገለመሊኦም ከም ቀደሞም። እቶም ስንኩላት ድማ በቲ ጅግንነቶም ስጉምትታት ክወስዱ ምስ ጀመሩ ኣፅዲፎሞም። ካብ መጀመርያ እዩ ተጀሚሩ። ካብ ኩሉ ንሰብ ዘደንቆ ግን እቶም ዓበይቲ መራሕቲ ንርእሱ ነቲ ዲክታቶር ኣብ ስልጣን ዘምፅኦ ከይተረፉ ተገሪሆም ፀኒሖሞ G15 G እንታይ ሽሙ እናተባህሉ እንሆለ ክሳዕ ሎሚ ደሃዮም እኳ የብሉብልናን። ክንዝክሮም ከለና ግን ንቆስል። ከምኡ ኢሉ ዘውድብ እዩ። እቲ ነንፅሁ፣ እቲ ጀጅግንኡ፣ እቲ መዓንጥኡ ሕፁብ ዝኾነ ዘበለ የደልዮም የጥፍኦም። ነቶም ንዕኡ ዝመስሉ ብዝተፈላለየ መገድታት ግን ይፀንሑ ማለት እዩ። ሕጂ ሓንቲ ግርም ትብለኒ ነገር ኣላ። እቲ ኣብ ደገ ዘለና እንታይ ንብል? ኖ ኖ፣ እቶም ኣብ ውሽጢ ዘለዉ ክቃለሱልና እዮም። እቶም ኣብ ውሽጢ ዘለዉ በቃ ተሰሪዖም ከምዚ ናይ ኣረብ ስፕሪንግ ዝበሃል ክገብሩ እዮም። እሳቶም ደኣኒ ኣብታ ናይ መጀመርያ ዕድል እናሃደሙ እንድዮም ዝኸዱ ዘለዉ ክወፁ ካብቲ ገዛ እንዳ ሸይጣን። እቶም ዓበይቲ ናብኡ ዘለዉ ድማ ኣብ ጀነራላት ገለመለ ከመይ ገይሮም ጠሊቖም እንድዮም? እታ ኢድ መዓር ለሚዳ እንድያ፣ ምቾት ለሚዳ እኳ እያ። እቶም ዝተረፉ ኣሪጎም እዮም፣ ኣብራኽ የብሎምን፣ ብእልፊ ፕሮስታታ ተኾስቲሮም ዘለዉ ሰባት እንድዮም። ስለዚ ስትራቴጂ ናህና እንታይ? ኖ ኖ፣ ካልኦትን ኣብ እንታይ ክንገብር ኢና? ኖ ኖ፣ ንሕና ብሰላም እዩ ቃልስና እምበር ምስ ኣሕዋትና ክንታኾስ ኣይኮና። መን ተታኾሱ ኢልኩም? ግን ኣቐዲምኩም ስለምንታይ ንሕና ኖ ኖ ኢልና ማይ እንተዓሙኽና ሕሸና ብሰላም ኢና ንቃለስ። መን ጠዊቑኩም? እታ ኣብ ልብኹም ዘላ ኣብ ልብኹም እንድያ ዘላ እምበር እቲ ዲክታቶር ይቕፅል። ሽዑ እዚኦም ኣይዋግኡንን እዮም፣ ምሒሎም ጥሒሎም እዮም። ኣብቲ ዘረብኦም ትስምዕዎም ኣብ ፓልቶክ ወላ ኣብ ሕድሪ ጀጋኑ ኖ፣ እቶም ኣብ ውሽጢ ዘለዉ እዮም ክቃለሱ። ኣብ ውሽጢ ዘለዉ ዕድል ተረኺቦም ሃድሙ። እቶም ካልኦት ከዓኒ ክትንስኡ ይክእሉን እዮም ሓንቲ ብርጭቆ ዊስኪ እንተዘይሰትዮም። ስለዚ ስትራቴጂና ርና ሓይሽ እንታይ ከም ዝኸውን ንዘራረበሉ ጉዳይ ግን ስትራቴጂና እንተቀይርና ሓይሽ እምበር ኣነ ተቃዋሚ እየ ግን ማይ ክመልኦ እየ ኢደ ሓወይ ዶ ክቀትል ኮይነ ዝበሃል ስትራቴጂ ተንኮለኛ ዝኾነ ስትራቴጂ እዩ። ንህዝብና ድማ ኣጥፊእዎ እዩ። ነቲ ዝነበረ ስትራቴጂያታት ናይ ቃልሲ ድማ ኣደስኪልዎ እዩ። ስለዚ እንደገና እንተሓሰብና ይሓይሽ ባህላይ ኣነ። እወ፣ ሕራይ ፅቡቕ ሰሚዐ ኣለኹ። ምናልባት ኣብዚ ሕጂ፣ ደሓን፣ ካብ ናይ ካልኦት ግዜ ተለቂ ኣለኹ ከይቀፅዑን እዞም ምምሕዳርና እምበር፣ ደጊምና በዛ ጉዳይ እዚኣ ብፍላይ ኣስፊሕና ክንዘራረብ ካልእ ኣማራፂ እንታይ ይኸውን? ምናልባት ብጋህድን ብካልእን ዝግበር፣ ክትዓት ዋላ ዕላላት ዋላ፣ ትምህርትታት ክህልወና እዩ ማለት እዩ። ኣብዛ ርእስቲ እዚኣ፣ ቀላል ኣርእስቲ ኮንካ ናምፂኻ ዘለኻ፣ ብዝያዳ ክነስና እዚኣ ብዝተፈላለዩ ኣጋጣሚታት። ኣብታ ናይ መጨረሽታ ሕቶ ከኣቱ እሞ ብኡ ጌርና እንዳፈተና 20 ደቂቕ ዲኻ ኢልካኒ ሓቀይ? 20 ደቂቕ ኢኻ ኢልካኒ ነርካ። ሓሊፋ ድያ? ኖ፣ ኖ፣ ገና እያ ዘላ ክብለካ። ኣላ፣ ሕራይ፣ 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 ግርም። ትወሓሰኒ ኣለኻ እምበር እሳቶም ከጥፍኡን እዮም። ሕራይ። እሞ ኣነስ እንታይ ክብለካ ደልየ? ደሓን፣ እስኪ ከም እስኻ ትብሎ ኣማራፂ ካብዚ ሽግራትና ንምውፃእ እንታይ ክንገብር ግባአና? ብኡ ጌርካ እውን እዚ ሕጂ ትህቦ ዘለኻ መልእኽቲ ንዓና ጥራይ ዘይኮነ ነዚ ኣብ ፓልቶክ ዘሎ ፌስቡክ ዘሎ ጥራይ ብጠቕላላ ኣብ ዓዲ እውን ክኣቱ እዩ እቲ መልእኽቲ። እቲ ብዓዲ ዘሎ ብዓቕሙ፣ እቲ ብደገ ኣብ ስደት ዘሎ ከዓ ብዓቕሙ ኣብዚ ውሽጢ 2020 ነዚ ዘሎ ጸላም ዘመን ኣብ ሃገርና ቀይርና ብርሃን ክነንግስ ከም ሃገርን ከም ህዝብን እንታይ ዓይነት ናይ ቃልስን ናይ ሜላን ለውጢ ኣብ ቃልስናን ክንገብር ግባኣና? ብኸመይ ሓመድ ድበ ናይ ስርዓት እዚ ክነቀላጥፍን ኣብዚ ዓመት ዘመን ክንገብር ንኽእል? Thank you. ቅድሚ ነዚ ሕቶ ምምላሰይ ሓደ ክልተ ነጥብታት ከልዕል ይፈቐደለይ። እሱ ድማ እንታይ እዩ? ጥርኑፍ መሪሕነት ከይሓዝካ ብዛዕባ ስትራቴጂ ክትዛረብ ኣይትኽእልን ኢኻ። እቲ መሪሕነት ከመይ ጌርና ከም ንፈጥር እዩ እቲ መጀመርያ ነጥብና ናይ ስትራቴጂ። መሪሕነት ከይሓዝካ ወላ ናይ ስትራቴጂ ከመይ ዝግበር እንተበልካ እቲ ኢሳያስ ዝሰምዖ ማለት እዩ ከዓ እቲ ተሓተኒ ዘለኻ። እታ መሪሕነት ምስ መረፅናያ ብምስጢር ትሕዞ ስትራቴጂ ዛረብ ንኽእል። ስለዚ እሱ ኣብ ፓልቶክ ይኹን ኣብ ኢንተርኔት ኣብ ሶሻል ሚድያ ኣስተሪሕና ንዛረበሉ ጉዳይ ኮይኑ ኣይስማዓንን እዩ። ምስ ኩሉ ኣኽብሮት ጎተና ብዙሕ እየ ዘኽብረካ። ስለዚ ከመይ ጌርና መሪሕነት ከም ንፈጥር ጥራይ ንሕሰብ እዩ እቲ መጀመርያ። ብቐዳማይ ኣብቲ ኣዝዩ ዕዙዝ ዝኾነ ኣኼባ ናይ ደቂ ኣንስትዮ ኣብ ፍራንክፈርት ዓዲመ ከይደ ነይረ። ኣብኡ ሓደ ሓደ ነጥብታት ተዘራሪበ ነይረ። ቀዳማይ ኢለ በቲ ዘሎና ንቃለስ፣ ክንደይ ውድባት ኣሎና፣ ክንዲ ተተኣኪብና ጉባኤ እናገበርና መሪሕነት ንምረፅ ዝብል እንሆ እንዶ እዘን ብዙሓት ውድባት እንጠቕሰን ነናተን ኣቦ ወንበራት ኣለወን እንድዩ። ስለዚ ባይቶ ናይ ኣቦ ወንበራት ዘይንፈርጥ፣ a council of chairmen of the different political organizations ዘይንፈጥር as a step ከም ቀዳማይ ስጉምቲ። ስለምንታይ ነቶም ቸርመን ምን ተጠርኒፍናዮም ካብኡ ተበጊስና ብዙሕ ክንጥርንፎ ንኽእል ነገራት ስለ ዘሎ እዩ። ከም ስትራቴጂ ኣቕሪበዮ ነይረ። እዚኣ ልክዕ ከም ዘይተሰምዐት ጠፊያ። ኣነ ከዓ ግርም ዝብለካ ሲ ዝኾነ ይኹን ሌክቸር ወይ ኣስተምሮ ክገብር ከለኹ ወላ ካብቲ ኢንተርኔት ክልተ መዓልቲ ይሕክማ ነይረ፣ ኣጥፍእ እብልወን። ከምዚ ክስማዕ የብሉን እዚ ሰብኣይ እዚ ስትራቴጂ ዓዲ እናበለ ዘፈራርሓና ዘሎ፣ ናይ ዜግነት ጉዳይ ኣልዒሉ ዝዛረብ ዘሎ፣ ትኽ ኢሉ ትኽ ኢሉ ልክዕ ከም ሓደ ሰርጀንት ወይ ጠባሒ ናይ ሕክምና ናይ ፖለቲካ ኣስተምሮ ዝህብ ንጠንቀቕ። ኣብ ገሊኡ ከዓ ነጊሮም ንብፆተይ እወ ሓደገኛ ሰብ እዩ ንከታተሎ ከዓ። እምበኣር ካብ ተጋደልቲ ከዓ ትከታተሉኒ ሰባት ኣለኹም። ንኢሳያስ ዘይትከታተሉ ደኣ ንሕሩይ ተድላ ካብ ትከታተሉ ዕላማታት እምበኣር ኣለኩም እዩ። ዘይትነግሩና ዕላማኹም ኮይኑ እንታይ እየ ክብል ደልየ? The Council of Chairmen መጀመርያ ክትፍጠር ዘለዋ ነገር እያ። ካልኣይቲ ድማ ናይ ይኣክል ምንቅስቃስ ይካየድ ኣሎ። ስለዚ ኩለን ተን ውድባት ናይ ይኣክል ሽም ኣለወን። ምእንቲ ምስቶም ናይ ይኣክል ሓይልታት ክናጠፋ፣ ክማኸራ፣ ክዘራረባ። ሰይቲ ድማ ኢድኩም ኣብቶም ናይ ይኣክል ኣብ ውድባት ኣይትእትውዎም። ብፍላይ እኳ እቲ ድሕሪ ነፃነት ኣብ ኩናታት ናይ ዲክታቶር ኤርትራ ዝኣተው፣ ኣብ ስቃይ ዝኣተው ዝሰንከሉ፣ ኣብ ክንደይ ናይ ኣእምሮ ምንዋፅ ዝኣተው ንዕኦም ፍሉይ ኦርጋናይዜሽን የድልዮም እዩ። ካብ ሕቡራት መንግስታት ጀሚርና ኣብቲ ንቕመጠሉ ሃገራት እውን ገንዘብ ክዋፅኣሎም ይኽእል እዩ። ንነፍሶም ከም ዝመርሑ ጌርና እቲ ዝተወፅዐ ንነፍሱ ክመርሕ ኣለዎ። መራሕቲ ንፍጠረሎም ኢለ ነይረ። እዘን ሰለስተ ነጥብታት ከም ዘይተስምዓ ሓንቲ ርብዒ ሰዓት እንድሕሪ ሓኪማ ኣብዚ ፌስቡክ የጥፍእዋ። ቀደም ዝቐርብ ዝነበረ ስትራቴጂ ኩሉ ጥፊኦሞ እዮም። እዚ እንታይ እዩ ዝርድኣና? ኣነ ኣብዚ ምንቅስቃስ ናይ ተቃውሞ ጀዋሲስ ናይ ኣስመራ ኣለዉ፣ ፍሉጥ ነገር እዩ እዚ። ግን ኣለዉ ከዓ ውድባት ፍሉይ ዓይነት ፖለቲካ ዘካይዱ ከም ዘለዉ ከምኡ ይስማዓኒ ዘሎ። እምበር ሕጂ እውን ከም ስትራተጂ ንግዚኡ ዝበካ ዘለኹ እተን ኣብቲ ጉባኤ ናይ ደቂ ኣንስትዮ ዝበልክወን እየን። ቀዳማይ ካውንስል ኦፍ ቸርመን ናይተን ኩለን ውድባት ዘለዋ ይፈጠር። ካልኣይ እተን ውድባት ኮሚቴታት፣ እንታይ እዩ ዝበሃል ወደይ፣ ነቲ ታስክ ፎርስስ፣ ኮሚቲ ኦፍ ታስክ ፎርስስ ይቁም ምእንቲ ምስቶም ይኣክል ኢሎም ተበጊሾም ዘለዉ መዛመዲ ሊንኬጅ ክህሉ ምእንቲ ሓቢሮም ክማኸሩ ኩለን ውድባት ኮሚቲስ ኦፍ ታስክ ፎርስስ ክህልወን። ሳልሳይ ድማ ነቶም ብስደት ክሳዕ ሕጂ እውን ዝቕፅሉ ዘለዉ ካብ ኩናታት ናይ ዲክቴተርሽፕ ናይ ኤርትራ ጀሚሮም ኣብ ስደት ዘለዉ ንዕኦም ከመይ ጌርና ከም ንሰርዖም ንውድቦም። ስለምንታይ እቶም ኣብ ውሽጢ ዘሎ ሰራዊት ድማ ንዕኦም እዮም ብሓቂ ዝሰምዑ፣ ሓደ ስለ ዝኾነ ተመክሮኦምን። ብዝተረፈ መሪሕነት ምስ ፈጠርና ኣነ ሽዑ ኣብቲ ናይ ደቂ ኣንስትዮ ኣነ ካንዲዴት እየ ተዛሪበ። ምናልባሽ ሰባት ተቃፂፆም ኣነ እውን ኣነ እውን ዝብሉ እዩ መሲሉኒ፣ ግን ነዚኣ እውን ገዲፎማ። ዝኾነ ኮይኑ ኣብ ናይ መሪሕነት ምፍጣር እሞ ነተኩር። መሪሕነት ከይፈጠርካ ብዛዕባ ስትራተጂ ኣይዝረብን እዩ። ስለዚ ኣብ ስትራተጂ ናይ መሪሕነት ምፍጣር ጥራይ ሕጂ ነተኩር። ንግዚኡ ብከምዚ ገይረ ዝምልሳ ነታ ሕቶኻ። Thank you፣ የቐንየለይ። እሞ ካብ ገዛ ሓንቲ ሕቶ ከፍቅድ እየ ምስቲ ዘለና ኣዝዩ ፅዑቕ ዝኾነ ፕሮግራም። ካብ ገዛ ብዛዕባ ኩነታት ናይ ኢትዮጵያ ግን ኣይሓተትካን ማለት እዩ። ንካልኦት ክሓትት እየ፣ ኣጆኻ፣ ኣለኹ ኣለኹ፣ ክሓትት እየ፣ ክሓትት እየ፣ ናብኡ እውን ክንበፅሕ ኢና። ድል ክህቦም ንዓቶም ኢለ። እስኪ ኣለውና ድዮም ሰብ ኣብቲ ኣሽሙ? ኖ፣ ኣብ ሪጋ የለውን ጎተና፣ ደሓን ናባኻ ጥራይ ደምድሞ፣ ለኣኑ እንተ ኣሽሙ ስለ ዝኾነ ብዙሓት ሰባት ጽቡይና ዳርጋ ጋይሽ ኣለውና ገለ። ያ፣ እወ። ደሓር ኣብ ገዛ ገምጋም ክንኣቱ መወዳእታ ጋይሽና ምስ ኣፈና። እሺ፣ ንኺድ። ኣያ ሕሩይ፣ መቸም ከምዚ ዝወደቐ ገረብሲ ምሳር በዝሖ ይበሃል ኣብ ትግርኛ። እዚ ፖለቲካ ናይ ሃገርና ብዝተፈላለየ መልክዕ ክንሪኦ ከለና፣ ምስ ወደቕናሲ ከምዚ ቆራሪፅካ ንምውሳድና ብዙሕ ሰብ ዝተኣከበሉ ይመስል እዚ ዘለናዮ ወቕቲ። ብወገን ኢትዮጵያ እንተ ደኣ ርኢና፣ በቲ ናይ ሸዋ ወገን ማለት እዩ፣ ናቱ ሕልሚ ኣለዎ ዶክተር ኣብይ። ብወገን ትግራይ እንድሕር ርኢና እውን ናቶም ሕልሚ ኣለዎም። እቲ ንደመር ርብል፣ እቲኦም ከዓ ኣግኣዝያን ንብሉ። ኢሳያስ ምናልባት ኣብዚ ሕጂ ንሪኦ ዘለና መድረኽ ጸላኢ ወያነ ይመስል፣ ብውሽጢ እንታይ ከም ዝስራሕ ዘሎ ጎድኖውስ ኣምላኽ ይፈልጥ። ብደገ ግን ጸላኢ ይመስል። በቲ ሓደ ከዓ ጸላኢ እንዳልካዮ ከለኻ ከዓ ዳጋ ንተጋሩ ቀረጹን ከይከፈሉ ብነፃ ሸይጦም ለዊጦም ክኸዱ፣ እሳቶም ድሸጥዎ ሲሚንቶ ድማ ብሰንኪ ሕፃ ኣብ ምፅጋን ገዛ ኣብ ገለ ከይወዓለ፣ ፀሓይ ከንቅፆ ማይ ከጠልቅዮ ንርኢ ኣለና። እዚ እውን ንርእሱ ሕንቅል ሕንቅሊተይ ዝኾነካ። ስለዚ እዚ ሕጂ ህልው ዘሎ ኣረኣእያ ኢትዮጵያ ኣብ ልዕሊ ኤርትራ ብክልቲኡ ሸነኽ፣ ብክልቲኡ ናይ ተፃማዲ ፖለቲካ ማለት እዩ፣ ብወገን ፌደራልን በቲ ፌደራላዊ መንግስትን በቲ ፕሮቪንሻል ዝበሃል ናይ ትግራይን፣ ኣብ ብወገን ኢሳያስ ዘሎ ኸ ንሃገርካ ረሲዕካ ኢትዮጵያ ትቕድም ዝዓይነቱ ጉያ ንርኢ ኣለና እሞ፣ እዚ እስኻ ብኸመይ ኢኻ ትዕዘቦ? መወዳእቱ ኸ መደምደምታ ናይዚ እንታይ ክኸውን ኢልካ ኢኻ ትእምት? Thank you። ይቐኒለይ። ገንዘብካ ሃይለ፣ ብዙሓት ሕቶታት ኢኻ ሓቲትካ መስለኒ። ሓቀይ ደ? እዋ፣ እንደ ኣነስ ሓንቲ መሲላትኒ እየ ነንሕድሕደን ተኣሳሰራ፣ ግን ደሓን ከም ድላይካ ዋላ ብዝሓየን ደሓን። ሓራይ፣ ሕራይ፣ ሕራይ። እንታይ ምጀመርኩ? እዛ ናይ መወዳእታ ጉዕዞ ናይ ዲክታቶር ኤርትራ እንታይ እያ ነይራ? ኢልና ንጀምራ ባህላ እየ። ካብ ኩሉ ብፆተይ እውን ከም ዝነገሩኒ ዘዘኻኸሩኒ፣ እንታይ ደኣ እዩ ትኽ ኢሉ ካብ ስዑድያ ምስቲ ክራውን ፕሪንስ ተዘራሪቡ ሲ ትኽ ኢሉ ናብ ኣዲስ ኣበባ ከይዱ ኢሎም ንብፆተይ። ከምዚ መልእኽቲ ደኣ ዘብፅሕ ኮይኑ ኣይረአካን ዶ ኢሎምኒ። ብዘይ ጥርጥር፣ ብዘይ ጥርጥር እዚ ዘራርባ እዚ ብዙሕ ሓቂ ዘለዎ ኮይኑ መሲሉ ተርእዩና። ኣነ እንታይ እዩ ክኸውን? ሓደ መቸስ እቲ ናይ ኒል ነገር እዩ። ካብ ኩሉ መንግስታት ክገብሮ ዘይብለን ወጥሪ ምስ ጎረባብቲ እንድሕር ተፈጢሩ፣ ከምዚ ንዓና ኣጋጢሙና ዝነበረ፣ ኣብ ሳልሳይ ሃገርን እንዳ ዳኛን ኣይትኸይድን ኢኻ። ዓይኒ ብዓይኒ እሱ ኣብ ፊትካ፣ እስኻ እውን ኣብ ፊቱ ኮንኩም ኢኹም ነቲ ጉዳይ ትዛረብሉ። እቲ ቦታ ግን ምናልባሽ ኣብ ሓደ፣ ማለት ሻራ ዘይብሉ፣ ሻራ ኣልቦ ዝኾነ ቦታ ክኸውን ይኽእል እዩ። እቲ ቦታ ጥራይ እዩ ሻራ ኣልቦ ዘይብሉ ክኸውን ዝኽእል። እቲ ጠቕላሊ ሚኒስተር ናይ ኢትዮጵያ ዝገበሮ፣ ንሕና ኡይ ኢልና ኢና ብዛዕባ እዚ። ብኸምኡ ነተን ሓኒሽ ደሴታት ኣጥፊኡልና እዩ እቲ ዲክቴተር። ኣብ ኣስመራ እየ ዘለኹ ኣነ። ኣብ ኣስመራ ከለኹ ኡይ ኢለ። ኣይግበርን እዩ ከምኡ እባዳ፣ ስምዑና እባ እቶም ሰባት። ዝሰምዓና ስኢና፣ ደሴታትና ኣጥፊና። ካልኣይ ኡይ ዝበልናዮ ከዓኒ፣ እወ ብሳተላይት ገይሮም ነቲ ዶብ ክሕንፅፅዎ ምስክር ኣለውኒ፣ ክንራኸብ ኢና። ኣይሰምዑንን። ብሳተላይት እንድሕር ተገይሩ ደኣ እሞ እቲ ጥልያን ዝገበሮ ዶብ እንታይ ሽሙ ክኸውን እንድዩ? ኡይ፣ እቶም ኣብኡ ዝነበሩ ክኢላታት ዝበሃሉ ኤርትራውያን ኣሕዋትና እንታይ ሓሳባት ከም ዘቕረቡ ጭብጥታት የብለይን። እቲ ውፅኢቱ ግን እንሆለ ብሳተላይት ስኢሎም፣ ጾረና ናህና ድያ፣ ባድመ ናህና ድያ ዝበሃል ኣብ ዘየድሊ ጭቕጭቕ ኣእትዮምና። ካልእ እትረፍ እኳ ኤርትራ ካብተን ሪቨራይን ካንትሪስ ወይ ብሩባ ዝተኸባ ሃገራት ዝነበረት፣ ሎሚ ኣብቲ ኣኼባታት ናይ ኒል ከማን ክትሳተፍ ኣይከኣለትን። ዝኾነ ድሓር ዝረአ፣ ካልእ ዝተዛረብሉ በይኑ እዩ ከዓ ተዛሪብዎ እቲ ናህና ዲክቴተር ምስቲ ጠቕላሊ ሚኒስተር ናይ ኢትዮጵያ። እንታይ ከም ዝተባሃሉ ኣይፍለጥን እዩ። ወላ እቶም ኣማኸርቲ ሒዝዎም ዝኸደ ኣይተሳተፍዎን ነቲ ዘረባ። ኦልሬዲ ጀሚሮሞ እዮም። ኣብ ምውድኡ እዩ ቀሪቡ ዘሎ እቲ ስምምዖም። ዞንስ ኦፍ ኮኦፐሬሽን ዶ ገለ እናተባሃለ። ምናልባሽ ንሰማዕትኻ ጸቢካ ድሕሪ ሕጂ እውን ከተረድኦም፣ ምናልባሽ ብር ናይ ኤርትራ ገንዘብ እውን ናይ ኤርትራ ባጤራ ንክኸውን እውን ይዝረበሉ ኣሎ። እዚ እሳ እንድሕር መፅያ ብር ናይ ኤርትራ ገንዘብ እውን ትኹን ትበሃል ተመፅያ፣ እታ ናይ ሓቂ ምልክት መፍትሕ ናይ መሸጣ እዚኣ እያ። ስለዚ ንሰማዕትኻ ጸቢቅካ ኣረዳእዮም ኢኻ፣ ክቡር ጎተና። ይሰምዑና ኣለዉ፣ ይሰምዑኻ ኣለዉ ኩሉ ትብሎ ዘለኻ። ጽቡቕ። ንኩላና ትሰምዑ። ጽቡቕ። ኣብ ከምኡ እዩ ዝብጻሕ ዘሎ፣ ከምኡ ዓይነት ወሬታት እዩ ኣእዛነይ ዝድህስሰኒ ዘሎ። ደሓር እቲ መሸጣ ምስ ተወደአ፣ እቲ ፓኬጅ ምስ ተወደአ፣ ሽዑ እዩ እቲ ዶብ ዝሕንጸጽ ሪኢኻ። እወ፣ ኣብ ናይ ኣሕዋትና ተጋሩ እውን ኣልዒልናዮ ነርና። ኣሕዋትና ተጋሩ ማለት እቲ ዝምድናና ፍሉጥ እዩ። እንደገና ዝኣትዎ ነገር ኣይኮነን። እቲ ሕውነትና፣ እቲ ጉርብትናና፣ ኩሉ እቲ ታሪኽና ፍሉጥ ነገር ስለ ዝኾነ፣ ሕጂ ኣብዚ ምሳኻ ዝገብሮ ዘለኹ ቃለ ምልልስ ለለይ ክብል ኣይኮንኩን። ንኤርትራ ዲፕሎማስያዊ ፖለቲካ ተባሂሉ ክቁፀር ምጀመረ እዩ። ንሕና ተቃወምቲ ከምቲ ግቡእ ሓጊዞምና፣ ከምቲ ጀማመራና ነይሩ እንተዝኸውን፣ እዚ ኩሉ ኣይምትረኽበን ነይሩ። ኣብ ክንደይ ጽሑፋታትና፣ ሰልፍና ማለት እየ፣ ደጋጊምና እንታይ ንብል ነርና? ግዜ ከየርከበና ከሎ እቲ ምስ ኤርትራ ዘለኩም ቶሎ ኢልና ንወድኣዮ። ከርክበና እዩ ግዜ፣ መንግስትታት መፁ ኾኑ እዮም። ካብኡ ንየው ጉዳይ ናይ ኤርትራን ናትኩምን መልክዑ ሕማቅ ክኸውን እዩ፣ ሓድሽ ኩነታት ክፍጠር እዩ ዝብል ጽሑፋታትና መቸስ ካብ ጽሑፍ ንላዕሊ ምስክር የለን። እወ። ወላ ናይ ሰብ ሓሳባት ሰሪቕካ እንተጸሓፍካዮ፣ እቲ መጀመርያ ዝተጻሕፈ ደይ ከፍሽሎ እዩ። ከምኡ ኢልና ኣይሰምዑናን፣ ኣብቲ ሓድሽ ኩነታት ድማ ኣቲና። እዚ ሕጂ ዘሎ ኩነታት ናይ ኢትዮጵያ ከይትጀምሮ ከሎ፣ እቲ መሸጣ ምስ ጀመረ ስዑድያ ከሎ እሞ ቃለ ምልልስ ንገብሮ ንቀዳማይ ሚኒስተር ነጊርና ኢና። እንታይ ኣሚንካ ኢኻ ትህወኽ ዘለኻ ናብቲ ንጓይ ጉዳይ ኤርትራ? መንግስታት ናይ ኢትዮጵያ መውደቂኦም ኤርትራ፣ ጉዳይ ኤርትራ ምዃኑ ይትፈልጥ እንዲኻ? እቲ ኣብ ኢትዮጵያን ኣብ ኣዲስ ኣበባን ዝፈስስ ደም ከ እንታይ ከም ዝመስል ፍልጥ እያ ዘለኻ ኢና ኢልናዮ። ክሳዕ ማዕረ ቴሌቪዥን ኩሉ ዓለም ሰምዖ እዩ። ሕጂ እውን እሱ እንተ ብልጽግና ዶ እንተ ገለመለ ዶ ኣብ ዝበሃል ፓርትታት መፂኡ ኣሎ። መን እዩ ከ ስልጣን ክሕዝ ኣብዚ ኩሉ ዕግርግር? ቀዳማይ ነገር እቲ ናይ ኦሮሞ ዝበሃል ሸሞንተ ትሽዓተ ቀዳማይ ክረጋገፅ ዘሎ እቲ ፓርላማ ዝኣትዉ ንሳቶም እዮም። Whatever their differences፣ እቲ ማጆሪቲ ናይ ቀዳማይ ሚኒስተር ክኸውን ድዩ? ኣይመስልን። ክትሪኦ ከለኻ ኣይመስልን እያ እታ መልሲ። ካልኣይ ነገር፣ ሕጂ ዝቐራርብዎ ዘለዉ እዚ ተወርዋሪ ሃይል ዝበሃል በብዓይነቱ እዩ ዝፍጠር ዘሎ ሰራዊት ኣብ ኢትዮጵያ። ነቲ ናይ ሶማል እቲ ጋርድ ዝበሃል ሓይሊ ብቀዳማይ ሚኒስተር ዝእዘዝ እዩ መስለኒ። ኣብ ሶማልያ ከይዱ መንጢሉ እቲ ሽዑ ኣብኡ ዘሎ ናይቲ ክልል ፕሬዚደንት ብክሳዱ ሓኒቑ ዘምፅኦ። ሕጂ እውን ኣነ ከም ዝረአየኒ፣ እዚ ተወርዋሪ ዶ እዚ ኩሉ ዝበሃል ዘሎ ሓደ መዓልቲ ነፊሮም ከይዶም ኣብ መቐለ ነቶም ዘድልዮም ሓሳባት ሒዝና ክንከይድ፣ እዚ ዝከኣል እንተኮይኑ ውግእ እውን ምእታው ኣድልየና ዝበሃል ፍልስፍና ከም ዝመስል፣ ማለትሲ ሓደ ሊቀ ሊቃውንት ክኸውን የብሉን። ሓደ ሰብ ነዚ ክግምግም ምክትታል ምዕዛብ ጥራይ ዘድልዮ። ሕጂ እውን እንተኾነ ነቲ ዲክቴተር መሳርሕቲ ዳ የብሉን እምበር እንታይ እየ ዝብሎ፣ ንዓቢ ግዛ እቲ ምርጫ ከይተገብሮ ከሎ ነዚ ጉዳይ ናይ ኤርትራ ምስ ኢትዮጵያ ወዳእዮ፣ ወዳእዮ። ስለምንታይ ምርጫ ዝመጽእ ኣብ ኢትዮጵያ እንታይ ምዃኑ እንታይ ፈሊጥካ እዩ? እወ። ሃሎ? ሃሎ ሃይለ። እዚአን እየ ክብል ዝደሊ። እወ፣ ሰምዓካ ኣለኹ። ኤርትራውያን ንኣሕዋትና ተጋሩ እንታይ ኢና ንብሎም? ምስ ኤርትራውያን ኣሕዋትኩም ተኸባቢርኩም ጥራይ እንተኸድኩም እዩ ዝሕሸኩም። ጽባሕ እንታይ ትሕሰበልኩም ከም ዘላ ለባማት ኢኹም፣ ይርዳእኩም እዩ። ሓድሽ ጠበንጃ ክሕዝ ከሎ ንዓኻትኩም ይጥምት ዘሎ። እዘን ተወርዋሪ ዝበሃላ ሓይልታት ኩለን ዝፍጠራ ዘለዋ ኮማንዶስ እየን። ላንድ ገይረን መራሕቲ ምንጥል ኣቢለን ሒዘን እየን። ውግእ ኣይንኽእሎም ኢና። መን ጎሪላ ወርፌር ምስኦም ክጅምር? ካብ ወልቃይት ገይሮም ኣብ ገሉጅ ክመፁና እንዲኦም፣ ብዛላምበሳ ይጥዕመናን እዩ። ውግእ እንተተጀሚሩ ደኣኒ ክንደይ ኣገባብ ኣለዎም ምሳና እንታይ ሽሙ ክብሉ ተቐዳዲሞም ኣብ ምድሪ ኣምሓራ ኮይኖም እዮም ዝዋግኡና፣ ኣብ ትግራይ ኮይኖም እዮም ዝዋግኡና። ከምኡ እዮም ካብ ዝገብሩ። ኣብ ኤርትራ ይኣቱ ማለት ሲ ካብ ወልቃይት ኣብቲ ንሕና ንፈልጦ ባርካታት ሽዑ ንኤርትራውያን ንዑ እንዶ ተቓለስዎም ክብልዎም እዮም፣ ዘይተርፍ እዩ። ብዝተረፈ ግን ካብ ወልቃይት ንታሕታ ምድሪ ኣምሓራ እዮም ዝመፁ። ስለዚ እቲ ውግእ ኣብ ትግራይ ኣይኮነ ዝኾነ፣ ኣብ ምድሪ ኣምሓራ እዩ ዝኸውን። እዚ ድማ ዝኾነ ኤርትራዊ ኣብ ሜዳ ዓመትን ፈረቓን ዝተቐመጠ ዝፈልጦ ጉዳይ እዩ። ሓደ ሊቃ ሊቃውንቲ ኣየድልዮን እዩ ወይ ግሬት ስትራተጂስት ዝበሃል ኣየድልዮን እዩ። ስለዚ ክቡር ሃይለ፣ ነዛ መልሲ እዚኣ ብከምዚ ዝቆፅያ። ኣያ ሕሩይ ናይ ብሓቂ ፅቡቅ ታሽም እዩ። ከምቲ ዝበልኩኻ ናይ ግዜ ፅበት እንተዘይህልወና፣ እዚ ፕሮግራም፣ እዚ ናትካ መደብ ዝያዳ ክሰፍሕን ክገፍሕን ክፍተሽን ዘለዎ ኮይኑ ይስማዓኒ። ምስቲ ዘለና ግዜ ግን ምናልባት ክንገብሮ ንኽእል ንግዜኡ ሕጂ እዩ። ነዚያ እዛ ዝገበርናያ ማለት እዩ። ኣብ ዕላልና ብቐዳማይ ዝሃብካኒ ነናእሽቱ ነገራት ነይሩ። እሱ ከዓ እንታይ እዩ? ንሕድሪ ጀጋኑ ዝተዋህበ ለበዋ እዩ። ንኩለን ሚድያ እውን ክኸውን ይኽእል እዩ። እዚ ህዝቢ እዚ መራሕቱ ሓያላቱ ክፈልጥ እንተ ደኣ ኮይኑ ንኩሎም ክኢላታት ከወዳድር ዝኽእል ዓውዲ ይፈጠር ትብል እያ። ኣይ ቲንክ ኣብዚ ብጀካ እዚ ናይ ሕድሪ ጀጋኑና ዘሎ፣ ኩሉ ሓላፍነት ተሸኪሙ ዘሎ ናይ ሕድሪ ጀጋኑና ካልኦት ናይ ሚድያ ሰባት እውን ኣብዚ ፕሮግራም ትካፈሉ ትህሉ ይኹን ኢለ እየ ዝኣምን። ስለዚ ምናልባት ንዓኣ ዝያዳ ኣያ ሕሩይ ከብርሃ ክፍትን ንእሽተይ መግለፂ ግን፣ ከም መልእኽቲ ኣነ እውን ተሰማማዕ ኩላ ሓደ ካብቲ ናይ ሚድያ ስራሓት፣ ነቶም ሓያላት፣ ነቶም ክኢላታት፣ ነቶም ህዝቢ ክመርሑ ዝኽእሉ ዓቕሞምን ክእለቶምን ነቲ ሕብረተሰብ ኣብ ነንሕድሕዶም ኣርእስትታት እንዳሃብካ ምክታዕ፣ ኣርእስትታት እንዳሃብካ ሓሳብ ከም ዝህብሉ ምግባር፣ ዘለዎም ፍልልያትን ቅርርባትን እንታይ ከም ዝመስል፣ ኣየናይ ንህዝቢ ከም ዘርብሖ፣ ከም ዘለሊ ዝሕግዞ መደባት ምዝርጋሕ ሓደ ካብኡ እዩ። ሕድሪ ጀጋኑና ነዚ ክሰርሓሉ እዩ። ግን ምናልባት ኣፅብብ ኣቢለ ኣበላሽየልካ ከይህሉ ኣብዚ ጉዳይ እዚ ብቀዳማይ ዘምፀናዮ ሓደ ሓደ ሓሳባት ነይሩ እሞ፣ መራሕትና ብኸመይ ክንለሊ ንኽእል ኢለ ምስ ሓተትኳ ኢኻ እዚኣ ኣምፂኻያ መስለኒ እሞ እስኪ፣ ኣነ ከየበላሽዎ በቲ ናትካ ኣተሓሳስባን በቲ ናትካ ዓቕምን ጌርካ ነዚ ዝሰምዓካ ዘሎ ክተብርሃሉ ፈትን። ብፍላይ ከዓ ናይ ሚድያ ሰባት እግረ መንገድኻ እውን እዚ ሚድያታትና ትከታተሎ ትህሉ ኢኻ። ኩሉ ናህና እዩ፣ ናይ ኩላህና እዩ። ዋላ ኣሰና ቲቪ ይኹን፣ ኤሪሳት ይኹን፣ ሬድዮ ኤረና ይኹን፣ ካልኦት ኩሎም ሚድያታት፣ ከምኡ ናይ ሶሻል ሚድያ፣ እዚኦም ሃብትና እዮም። ካባና ከዓ ብዙሕ ትምህርትን ብዙሕ ተኣሽሙ ነድልዮም እዩ እሞ፣ እንታይ ክትብለና ትኽእል? ስራሓት ሚድያ እንታይ ክመስል ኣለዎ? ስራሓት፣ ማለት ሲ ቀጻሊ ኸ ንዓና ዝኾኑ ኣብ ምርጫ መፂና ክንመርፆም ዘድልዩና ሰባት ሓያላትና ንምፍላጥን ንምልላይን ኣብ ክሰርሕሉ ዝኽእሉ ዓውድታት ንምምዳብን እንታይ ክንገብር ግባአና? Thank you። እዚኣ ክንውዲ ኢና ማለት እዩ፣ በዚኣ ጌርና። ቀዳማይ ነገር፣ ሃይለ፣ ከተበላሹ ሰሚዐካ ኣይፈልጥን። ስለ ዘይፈልጥ ከዓ ከተበላሹ ኢኻ ዝብል፣ ማለት ስግኣት የብለይን። ርግፅ እዩ፣ ነዚ ኣርእስቲ እዚ ኣልዒልካለይ ነርካ። እቲ ናይ ሚድያ ጉዳይ፣ ካባይ ኣዝዮም ብሉፃት ዝኾኑ ክእለት ዘለዎም ሰባት ስለ ዘለዉ ብዙሕ ኣይክዛረበሉን እየ። ብዛዕባ ናይ መሪሕነት እውን ሓድሽ ነገር ኣይዛረብን እየ። ሓደ ሰብ ኣብዚ ግዜ እዚ ኣነ ነዚ ዘሎ ኩነታት ኣሸኒፈ ዝኣክል ናይ ስትራቴጂ ዓቕሚ ኣሎኒ፣ ተመክሮ ኣሎኒ ኢሉ እቲ ሰብ መጀመርያ ነገር ካንዲደሲ ናቱ የቕርብ በሃላይ እየ ኣነ። ስለምንታይ ክሳዕ ሕጂ ክትንስእ ኣይኽእልን? ኖ፣ ኖ፣ ብኣውራጃ እንድዮም ከምዚ ገይሮምኒ። ኣበይ ርኢኻዮም ብኣውራጃ ከምኡ ክገብሩኻ? እንታይ ጭብጢ ኣለካ ብኣውራጃ ከም ተበገሰ እዚ ነገር እዚ? እዋ እሞ ኣውራጃ ስለ ዝኾነ ንዑ ዝረዩለይ። መን መን ኮንካ ኢና ንዘርእየልካ? ንዓይ ንሕሩይ ማለት እዩ ነው። ኣብ ዙርያ የተሰልፎ ሓማ ገዲማ ክብል እየ ማለት ድዩ? ወይ ከዓ ንሓንቲ ሽርካ ካልእ ኣውራጃ ደልየ ንዕስከ ሓንሳ ኮይንና ነቶም ብንዓምር ኣንፃሮም ንኾን ክብል ድየ? እዚ ሓደ ንሃገሩ ዝፈቱን ሃሁ ዝቆፀረን ፈፂሙ ኢዱ ከእትወሉ ዘይግባእ ነገራት እዩ። እንድሕሪ ናይ ኣውራጃ ጉዳያት ኣልዮም ኮይኑ ካብ ብስርዓት ካብ ኣስመራ ዝብገስ እዩ። ዘበግስዎም ፍሉጣት እዮም። ሓደ ስምዖን ወልደ ገብርኤል ዝበሃል ሓደ ከምኡ ድዩ ሽሙ? ነቲ ናይ ፀጥታ ዲኻ? እ? ነቲ ናይ ፀጥታ ሰራሕተኛ ዲኻ ትብለን ዘለኻ? እወ፣ እወ፣ ፖሊስ። ስምዖን ገብረ ድንግል። እወ። እወ። ከምኡ እውን ናይ ካውንተር ኢንቴሊጀንስ እውን ኣሎ። ሽሙ ሕጂ ዘንጊዐ እየ። መዓት ባጀት ዘለዎም ካልእ ስራሕ የብሎምን። እወ። ኣሎ። ስለዚ እቲ ኣብ ደገ ዘሎ ተቃዋሚ ኣብ ትሕቲ እዞም ዝበልኩም ናይ ፀጥታ ዘየሎ እንተኮይኑ ንዑ ብኣውራጃ ንሰራዕ ኢሉ ብፍላይ እቶም ምሁራት ዝኾኑ ዝቃለስ ሰብ የሎን። ስለዚ ንዓይ እንተወቂሶምኒ፣ ወዲ ሓማሴን ስለ ዝኾኑ ይኮኑ ወቂሶምኒ። በቲ ዝመስሎም ኣብ ግምት ኣትዮም ምናልባሽ ይወቅሱኒ ኾኑ። ግን ጎየ ጎየ ርኢኻ ኣውራጃ ትርእዩ ዘለኹም ግን ኣይብልኒ ኣነ። ንነፍሰይ ባዕለይ ክከላኸል ኣሎኒ። በቲ ዝገበርኮ ጌጋታት ክውቀስ ኣሎኒ። ጌጋታት እንተዘይሃልዩኒ ድማ ዓው ኢለ ተማጒተ ንነፍሰይ ሓራ ከውፅእ መሰል ኣሎኒ። ዝረዩለይ ግን ክብል የብለይ። ስለዚ እቶም ንነፍሶም ካንዲዴት ዝገብሩ ንነፍሶም ኣሚኖም ክኣትዉ ኣለዎም። ብሓፂሩ ቅድሚ ሕጂ እቲ ቃልሲ እንታይ እዩ ዛንትኦም? እንታይ እዩ ዛንትኦም? እንታይ ፅሑፋት፣ እንታይ ፖለቲካ ምሂሮሞ ንህዝቦም ክረአ ኣለዎም? ኣብ ግዜ ክራይሲስ ናይ ሃገሮም እንታይ ስጉምትታት ወሲዶም? ዓበይቲ ናይ ሰላም ጉዳያት እንታይ ስጉምቲ ወሲዶም? እንታይ ወዲቦም? ከመይ ገይሮም ነቲ ጸላእቲ ናይ ኤርትራ ተቃሊሶሞ? እዚ ኩሉ ተንሲኡ ሓደ ካንዲዴት ዓው ኢሉ ዘንጉ ተኺሉ ክዛረብ ኣለዎ። ካልኣይ ነገር እንታይ እዩ ስትራቴጂኦም ንነፃ ምውፃእ? መን ጠዊቑኩም? ሰላም ዶ ኣይሰላም ባ? መን ጠዊቑኩም ኣብ ልብኹም ዘይትሕዝዎ? ጉዳይ ናይ ሰላም ዓው ኢልካ ዝረብ ኣይኮነን፣ ነቶም መራሕቲ ዝግደፍ ጥራይ እዩ። ግን ኖ፣ እዚኦም ሰላም ደልዮም፣ እዚኦም ናይ ሰላም እዮም ተባሂሎም ነቶም ወፃእተኛታት ዝኸድዎም፣ እዚኦም ግን ብኩሉ ኣገባብ ዝቃለሱ እዮም። ስለዚ መእከቢ ገንዘብ ይረኽቡ ማለት እዩ። ወይ ድማ፣ ገሊኡ ክፍሊ ናይ ህዝቢ ኤርትራ ብኩሉ ኣገባብ ክኸውን፣ እቲ ካልእ ከዓኒ ሰላማዊ ክኸውን። ኣሚጦም ዘለዉ ድማ እቲ the most brutal regime። ስለዚ ነዚ ሬጂም እዚ ዝተወደቕኩም ኩላህና እንድሕሪ ኣእዳውና ማይ መሊእና ጥራይ ዝብል ስትራቴጂ ዝሓዙ ፊት ንፊት ከም ካንዲዴት ይቕረቡ እሞ ዘዘንግና ሒዝና ሽዑ ክንከታተል። ካልኣይ ድማ እንታይ ፅሩይ ስትራቴጂ ኣለዎም ነዚ ህዝቢ እዚ ናብ ክሳብ ሕጂ ዘመስለካ ዝርያ እዩ። ኖ፣ ኖ፣ ንበዓል ከለ ይፀዋዓዮም፣ ነቲ እንታይ ሽሙ ይፀዋዓዮም። ኣብ ሓደ ቦታ ኣነ ተዓዲመ ነይረ፣ እዚ ናይ ዋሽንግቶን ኣኼባታት ንምግባሩ ካብ ክልተ ሰባት ተዓዲመ ነይረ። እንታይ ደኣ ኮንኩም ዘይዓደምኩምን ኢለ ከዓ ኣትየ እዮም ድሕሪኡ። እንተወሓደ በዘን ዘለዋ ናይ ዕድመ ብዕርቂ ከምቲ ውድእዎ፣ ከምቲ ድምድምዎ ግደም ተፃወትኩም ነይረ ኢለ። እወ እሞ ከምዚ እንዲ ኮይኑ፣ ቀሚሻደይ እንዲ ገለ ኮይኑ፣ ስለዚ ኢና ዘይፀዋዕናካ። እሞ ረኺብኩማ፣ እሞ ረኺብኩማ። ሕጂ እውን መዓት ዝርያታት እዩ ዘሎ። ነዚ በጣጢስና ክንከይድ ኣለና ብሓፂሩ። ነዚ ንክንገብር ድማ ዓቕሚ ኣሎኒ ዝበል ንነፍሱ ስትራቴጂ ዘለዎ ካንዲዴት ግበር ንነፍሱ። ኣብ ዘዝኸድናዮ ኣብ ዘዘሎናዮ ቦታ ድማ ንካታዕ። ስለዚ ኣነ ከምኡ ማለት ክቃፀፁኒ እዮም ኢለ ንነፍሰይ ካንዲዴት ገይረ ዝቃፀፀኒ ረኸብኩም። ንጠንቀቐሉ ደኣ እዚ ዝብል ዝሰምዑ ብፆተይ ነጊሮም። ንጠንቀቐሉ ሓይሊ ተቃውሞ ዝናህና ውድብ መጀመርያ ዓው ኢሉ ኣብ ስቶክሆልም ወሊዑ ከሎስ ንዓና ክከታተሉ እቶም ድሕሪት ዝመፁ ክከታተሉና ንዓና ንኢሳያስ ዘይከታተሉ እናበልና ኢና። በዚኣ ይድምድማ። የቐንየለይ ሕሩይ። ደጊምና ርሑስ ሓድሽ ዓመት ክኾነልካ፣ ምስ ኩሎም ቤተሰብካ ጥራይ ዘይኮነ ምስ ኩሎም መቃልስትኻ ኣብቲ ውድብካ ዘለዉ፣ ምስ ኩሎም ፈተውትኻ፣ ከምኡ ኸዓ ምስቲ ትሰርሓሉ ዘለኻ ህዝቢ ኤርትራ ብሓፈሻ ርሑስ ሓድሽ ዓመት ይግበረልካ ንብለካ። ብሽም ኣመሓደርቲ፣ ብሽም ኣድሚናት፣ ብሽም ኩሎም ተሳተፍቲ ኣብዚ ገዛና ዘለውን ዘየለውን ናይዚ ፓልቶክ ኣሕዋት፣ ብሽም እቶም ኣብ ፌስቡክ ኮይኖም ዝሰምዑኻ ዘለዉ ዝከታተሉኻ ዘለዉ ኩሎም፣ ምናልባት ገሊኦም ንኣሽቱ የሕዋትካ፣ ገሊኦም ደቅኻ፣ ደቂ ደቅኻ፣ ከምኡ ከዓ መሳቱኻ፣ ብሓፈሻ ብሽም ኩሉ ህዝቢ ኤርትራ እዚ ዓመት እዚ ርሑስ ዓመት ክኾነልና፣ ዓመተ ሰላም፣ ዓመተ ፍቕሪ፣ ምልኪ ንኣልየሉ፣ ፍትሒ ነንግሰሉ ዓመት ክኾነልና፣ ክኾነልካ ይምነ። ነቲ ዝሃብካና ኣዝዩ ወርቃዊ ግዜኻ ብሽመይን ብሽም ኩሎምን ከመስግነካ ደጊመ ደጋጊመ ይደሊ። ኣይ ቲንክ እዚ መዓልቲ እዚ መሲዩ እዩ ኣባኻትኩም። ምናልባት እዚ ሰዓት እዚ ካብ ድቃስካ ኢና ንወስዶ ዘለና ንዓና ንሕና። ስለዚ ዝሓባበርካና ከዓ የቐንየልና። ካልእ መዓልቲ ብዝሰፍሐን ብዝገፍሐን ከም ናይ ሓደ መዓልቲ ጋሻና ጌርና ንዕድመካን ምሳኻ ክንዋሳእን ይህን ሚህን ክንብልን ካብቲ ፍልጠትካ ከዓ ክቀዲሕና ንጥቀምን ጋሻና ክትከውን ክንሓትት ኢና ማለት እዩ። ንሎሚ ግን ደጊመ ደጋጊመ የቐንየለይ እንዳልኩ በዚኣ ክፋነወካ ኣያ ሕሩይ። Thank you. ሃይለ ብዙሕ የቐንየለይ ንዓኻን ንኣድሚን ንኩሎም ብፆትካ። ግዜኻን ካብ ጉዳይ ናብራኻ ከይተረፈ እውን ጨሊፍካ ነዚ ሓያል ዝኾነ መድረኽ ከተሰጋግረና ምስ ብፆትካ ትገብሮ ዘለኻ ቃልሲ ብጣዕሚ ዘድንቆ እዩ። ንዓኻ ድማ ከም ሰብ ወላ እኳ ኣይንፋለጥ ደኣ እምበሪ ልኡል ዝኾነ ክብሪ ኣለኒ ኣብ ልዕሌኻ። እቶም ዝሰምዑና ዘለዉ ደቂ ሃገር ከዓኒ ርሑስ ኣውደ ዓመት ይግበረልኩም፣ ምስ ስድራኹም፣ ምስ ደቅኹም። ነቲ ውሽጢ ዘሎ ህዝቢ ኤርትራ ድማ ከም ቀደምካ፣ ከም ቀደምካ ሓሞትካ ኣይተፍስስ። ከም ቀደምካ እቲ ብሩህ ኣእምሮኻ ኣይተደስክል እናበልኩ ንኹላህና ርሑስ ኣውደ ዓመት ይምነ። ኣሜን። እሞ በቃ ሰላም ለይቲ፣ ሰላም ለይቲ። ሰላም ለይቲ። ፕሮግራማትና ክትከታተሎ ትኽእል ኢኻ ድሕሪ ጸኒሕካ ቁሩብ ኣብ ፌስቡክ ክትከታተሎ ትኽእል ኢኻ ወይ እውን ብቐጥታ ኣብ ፓልቶክ ቀጻሊ መደባት ክህልወና እዩ። የቐንየልና። የቐንየልና ሕሩይ፣ ክድውለልካ። ኦኬ፣ ሰላም ሰላም። ኦኬ፣ የቐንየልና። ብዙሕ ሰብ ክድቅስ እየ እንዳበሉ እዮም ዝብሎ እሞ እስከ ክንከይድ ዲና ወላ ኣሎ ክንገድሶም? ጎተና ትሰምዓኒ ኣለኻ ዲኻ? ጎተና ትሰምዓኒ እንተለኻ ስገብ ክንቅጽል ዶ ካባይ ዋላ ካባኻ ኣለካ እዩ? ዋ፣ መን እዩ ደሎ ናትኪ? ዶክተር ዮሃንስ ኣስመላሽ ተሃዊኸ ኣለኹ፣ በጃኻትኩም ጋሻ ኣለኒ ስለ ዝብል ዘሎ። ከምኡ እውን ኣንተነ ተስፋይ ናይ እንታይ ሽሙ ኣሎ ድሕሪኡ፣ ከምኡ እውን ኪዳነ ሓጎስ ሰለስተ። ደሓን ኪዳነ ሓጎስ ደሓን ትወፃዕ ክንብሎ ኢና። ኦኬ። ያ፣ እሞ I don't know፣ እንድሕር ይቕሬታ ዝገብሩልና ኮይኖም ሓንቲ 20 ደቂቕ ገለ፣ ሓንቲ ወፃእተኛ ኣላትና ሓደ ካብ ዓዲ ጥልያን፣ ንዓ እንተ ነቐድም ምናልባት ደሓን ክብሪ ኤርትራውያን ልምድና እዩ። ምናልባት እንድሕር ደፍቅዱልና ኮይኖም፣ ድሕሪ ዘይኮይኑ ግን it's okay። ዮሃን መላሽን ኣቶ ኣንቶኒ ተስፋይን ናግር ፍቓድ ናቶም እሞ ሕተቲ መጀመርታ። ኦኬ፣ ኣለኹም ዲኹም? ተስፋይ፣ ዶክተር ዮሃንስ ኣስመላሽ፣ እንድሕር ኣለኹም ኮንኩም እስከ ሓደ ሓደ። ኦኬ፣ ቀጽሉ እሞ ቴሌፎን መጽያትኒ ኣላ በዚ የምክን። ይቕሬታ፣ እቶም ሪጋ ሃብና ገለ ትብሉ ዘለኹም፣ ሪጋ ነጋይሽ ጥራይ ንዕኦም ከማን ግዜ ትርእዮም ኣለኹም ናቶም ተብሉ ዘለኹም ማለት እዩ። እቲ መደብ ቀጻሊ ስለ ዝኾነ ሎሚ ንትምህርቲ ጥራይ ካብኣቶም ክንሰምዕ፣ እሶም ምስ ወድኡ ግን ሙሉእ ለይቲ ክትሕዝዎ ትኽእሉ ኢኹም። ጸገም የብልኩም። ስጋብ ሕጂ ብመራሕቲ ሃይማኖት ተጀሚሩ፣ ከምኡ እውን ሓውና ኣሕመድ ኣልቀይሲ፣ ከምኡ እውን ቀጻሊ ኣምባሳደር ዓንደብርሃን፣ ከምኡ እውን ዶክተር ዮሴፍ፣ ከምኡ እውን ዶክተር ሕሩይ ተላይ ባርገና። ስጋብ ሕጂ ከዓ መደብና ይቐጽል ኣሎ። ናይ መወዳእታ ሓውና ጎተና ክበኩም። ከምኡ እቲ መደባት ኣብ ስኒትና.com። Yes, yes, I can hear you very clear. Okay, so we are already in ሕድሪ ጀጋኑና Paltalk Eritrean room. So we are speaking with, can I say Dr. Dania or what's the proper No, no, I prefer, title? I prefer Dania. That is enough. That's enough. Okay. I am a marine biologist, but it's okay. I have been living more time underwater than out of the water. I don't like this doctor. Okay. Call me Dania, it's enough. Dania. Okay. So just our program is actually broadcasted on Paltalk Eritrean ሕድሪ ጀጋኑ Room, on Eritrean ሕድሪ ጀጋኑ Facebook page, as well as it will be posted on YouTube, and we will be broadcasting it even to Eritrea through the Asena TV. So, yeah, we are having our special guest today here with us. Her name is Dania. Of course, she is an Italian, but we will give her, just for sure, we'll give her after we throw this dictatorship government in Eritrea, we will award her an Eritrean citizenship. That's for sure, because she is on the eyes of so many Eritreans. So let me translate this briefly in Tigrinya, and then we will continue our discussion. Okay. ኩልኹም ተኸታተልቲ ሕድሪ ጀጋኑና ፓልቶክ፣ ከምኡ ኣብ ፌስቡክ ሕድሪ ጀጋኑና፣ ሕጂ ምሳና ዘላ ጋሻ ሓፍትና ዳንያ እያ። ዳንያ ብዜግነት ኢጣልያዊት እኳ እንተኾነት፣ ብፍትሒ ምድላይ ግን ምሳና ምስ ኤርትራውያን ኮይና ንዓመታት ትቃለስ ዘላ እያ። ናታ ቃልሲ ምናልባት ናይ ኦት ከም በዓል ሓውና ኣማኑኤል ይኹኑ ካልኦት እንቋቑሖ ይጎይዎም፣ ንዓ ግን ስጋዕ ረጊጾማ፣ ኣውዲቖማ፣ ከትኪቶማ፣ ከሲሶማ፣ ስጋዕ ቤት ፍርዲ እውን ኣብፂሖማ እዮም። I think you were accused, Miss Dania, just for only one reason, just for mentioning the brutal dictator, which is Isaias Afwerki. Just you called him dictator, and then you were accused, and then you even went to the court in Rome. Am I right? Yes, you are right. This was not only one time. Okay. Was more than one time because during the last years, now, okay, the situation is a little bit changed because now it's well known that there is a dictatorship in Eritrea. There are also a lot of Eritreans, young people fighting against this dictatorship. Yes. Oh, yes. situation really difficult even to speak about Eritrea and what's happening in Eritrea, because the government, the Italian government, has a lot of relationship with Isaias Afwerki, and so was very difficult to say the truth, to speak about what was going on in Eritrea. So that's why when I accuse the Eritrean government, I was accused here in Italy, and they brought me at the court. Yeah, that's what I heard. So let me translate what he said in Tigrinya. Okay. ሓፍትና ዳንያ እንታይ እያ ትብለና ደላ? የስ፣ ኣብ ቃልሲ ነይረ እየ። እቲ ክሲ ሓደ ግዜ ጥራይ ዘይኮነ፣ ካብ ሓደ ግዜ ንላዕሊ እዩ እቲ ክስታት ቀሪቡ። ኣብ ብዙሕ ግዜ ቤት ፍርዲ ኣቕሪቦም እዮም። ግን ከኣ ሽዑ ሓያል እዩ ነይሩ እቲ መድረኽ ናይ ቃልሲ፣ ብጣዕሚ እሳቶም ዝዓብለሉሉ እዩ ነይሩ። ካብኡ ፍሉይ ብዝገብሮ ከኣ እቲ ናይ ጥልያን መንግስቲ ንርእሱ ዓርኪ ናይቲ ኣብ ኤርትራ ዘሎ ስርዓት፣ ብፍላይ ምስ ኢሳያስ ኣፈወርቂ ስለ ዝነበረ፣ ቃልሲ ኣብ ኢጣልያ ኮንካ ምክያድ ዋላ ንዓና ንዓይ ንኢጣልያዊት እውን ከቢድ እዩ ነይሩ። ሎሚ ግን እንዳተለወጠ እዩ፣ ናብ ረብሓና ገጹ እንዳተበለ እዩ ዝኸይድ ዘሎ። ስለዚ ብከምዚ ምኽንያት ከኣ ሎሚ ዝግበር ዘሎ ቃልሲ ካብቲ ናይ ቀደም ኣዝዩ ዝቐለለ እዩ ትብለና ኣላ ማለት እዩ። Yeah, so, Sister Dania, like, why were they trying to attack you? I heard you were even attacked, like, more than one time. What was the reason? Reason was that I found an association. This was almost 20 years ago when I came back from Eritrea here, because I have been in prison also in Eritrea, because even when I was there, I was very critical about what was going there, about imprisonment, about this was before 2001. And when I come here, I was visit there because, of course, they didn't want problem with the Italian government, so they released me from Eritrea. When I arrived in Italy and I start this association, ASPER, we were organizing many demonstration, many protests against, for example, their propaganda, their festival. We were always there protesting. We organized march, many, many things. And also we want to have a contact with the Italian institution, Italian government, to inform the institution and also inform about what is happening in Eritrea, and also try to stop the relationship between Italian government and Eritrean dictators, because they were sending a lot of money, they were helping the Eritrean government. So that's why the Eritrean embassy, the Eritrean consulate, Eritrean embassy in Rome, and the Eritrean consulate in Milano, they were always threatened. What do you say in English? They made our work very difficult. That's why during one protest, they even sent us to hospital. I don't know if you know this. So this was not only they bring me to the court, but also they attacked me and also other guys, Eritrean guys with me, protesting in front of their festival, and we went to hospital. I have a serious problem. But not only me, also other people. Yeah, so you were attacked and then you went to the hospital. So that's how critical it was? Is that what you are telling me? Yes. Oh, boy. Yes, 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 of course, because it was very difficult in Italy to do any kind of protest or speaking loud and clear about the crimes Isaias Afwerki were doing in Eritrea. In Eritrea. So it was so difficult. We couldn't work. We couldn't work because they attacked us always. Okay, let me translate this briefly for my Eritrean fellow. Okay. Sì, sì, thank you. Yeah, ሓፍትና ዳንያ እንታይ እያ ትብል ዘላ? ቅድሚ ኣብዚ ወፃኢ ቃልሲ ምጅማረይ ኣብ ኤርትራ ነይረ። ኣብ ኤርትራ ኣብ ዝነበርኩሉ እዋን ብዝሪኦም ዝነበርኩ ግፍዓውያን ኣሰራርሓታት ከዓ ከይተሰከፍኩ ይቃወም ነይረ። በዚ ምኽንያት እዚ ኣብ ውሽጢ ኤርትራ ከለኹ እውን ተኣሲረ እየ ትብለኩም ኣላ። እቲ ስርዓት ንዳንያ እውን፣ ንሓፍትና ዳንያ እውን ኣብ ውሽጢ ሃገር ከላ ኣብ ማእሰርቲ፣ ኣብ ትሕቲ ቀይዲ የእትይዋ ነይሩ ማለት እዩ። ስለዚ ካብቲ ማእሰርቲ ተፈቲሓ ንዓዲ ጥልያን ምስ ተመልሰት እውን እንተኾነ እቲ ቃልሳ ቀፂላ። እቲ ቃልሲ ንምቅላስ ግን ኣዝዩ ከቢድ ነይሩ። ብዙሕ ከምዚ ከስርሑና ከቃልሱና ከማንስ ኣይክእሉን እዮም ነይሮም። ኣብ ዝኸድናዮ ካብ ሕጊ ወፃኢ ዝኾነ መሰላትካ ዝግህስ ነገራትን ክሳዕ መጥቃዕቲ ዝኸደ ነገራት እዩ ዝፍፀም ነይሩ። ሓደ ግዜ ኣብ ፌስቲቫል ኤርትራ ዝግበረሉ ዝነበረ እዋን ኣብቲ ፊት ፌስቲቫል ኮይንና ኣነን ካልኦት ምሳይ ዝነበሩ ኤርትራውያን ኮይንና ብሰላማዊ መንገዲ ተቃውሞና እንዳገለፅና ከለና ክሳዕ ሃሪሞምና ንሆስፒታል ዝኸድናሉ ኣነን ብፆተይን እውን ኣሎ። ሆስፒታል ኣቲና ነርና ትብል ኣላ ማለት እዩ። ስለዚ ከምዚ ዝዓይነቱ ቃልሲ ተካይድ ሓፍቲ ኣላትና። ምናልባት ሓንቲ ጥራይ ኣይኮነትን፣ ካብ ሓንቲ ንላዕሊ ክኾኑ ይኽእሉ እዮም ብዙሓት። ሎሚ ዕድል ረኺብና ናብዚ ዓዲምና ዘምፀናያ ግን ንሓፍትና ዳንያ፣ ምስቲ ዘለና ግዜ ሕፅረት ኣብ ካልእ ግዜ ከዓ ከምኡ ተመሳሳሊ ኣይንስእንን ንኸውን ክነምፅእ ኢና። So, Sister Dania, like, getting back to you, I knew that you were in Eritrea, but I didn't know that you were also like any other Eritreans living in Eritrea. Well, of course, I knew why, like, that you were in Eritrea, but I didn't know, like, what were you doing in Eritrea? Who were you working with in Eritrea? Like, it can be very Yes, okay. Yeah, The first time I went to Eritrea was just to stay for short time because I was the 91. It was 1991, exactly a few months after the end of the war, the long war. And I want to just stay for a short period, just to visit the country. But I'm a marine biologist and I am a diving instructor. And I met first Saleh Meki, the Minister Saleh Meki of the Ministry of Marine Resources at that time. And they asked me if I want to stay there and to work, but with, like a voluntary first and then, like as local salary. So for me it was a little bit difficult, but I accept because I really like to join Eritrean people in this period because they were so happy to build up again the country, and so I want to participate in this new development of Eritrea because at that time everybody, no one could imagine, even imagine that then happened what's happened. So I decided to stay there, and I was first working with the Minister Saleh Meki, and then in 98, 97, I think 97, the minister changed and was Pedro Solomon, the new minister. So I continued after 8 years I was there in Massawa. I continued to work also with the minister Pedro Solomon. Okay, yep. So you know two popular ministers, which is Dr. Saleh Meki and Petros Solomon, which I think like Petros Solomon is still in jail and Saleh Meki, I think, passed away. Which says that, but yeah. So let me translate this. So ሓፍትና ዳንያ ኣብ መጀመርታ ኤርትራ ዝኣተወትሉ እዋን ልክዕ ከምቲ ኩሉ ኤርትራዊ ኣብቲ ዝገርመካ ኣዝዩ ኩሉ ኤርትራዊ ኣብ 91 ሃገሩ ነፃ ምስ ወፀት ሃገሩ ክርኢ ኢሉ ኩሉ ኣትዩ። ሓፍትና ዳንያ ከዓ ልክዕ ከምቲ ኣብ ፅቡቕ ስምዒት ዝነበረ ኤርትራዊ ኣብ 91 ድሕሪ ነፃነት ብስምዒት ንኤርትራ ክትበፅሕ ክትርኢ ኢላ ኣትያ። ኣብኡ ከዓ ንገለ ዋርሕ ኣብ ተቐመጠትሉ እዋን ኢንጆይ ንክትገብሮ ተዓዲ ማለት እዩ። ከም ኣጋጣሚ ምስ ሚኒስተር ሳልሕ መኪ ትራኸብ። ሲስተር ዳንያ ወይ ከዓ ሓፍትና ዳንያ ብትምህርቲ ወይ ብሞያ ማሪን ባዮሎጂስት እያ። ናይ ማሪን ባዮሎጂ ናይ ሃብቲ ናይ ዓሳ ናይ ባሕሪ እያ መፅናዕታ ወዲያ ማለት እዩ። ብተወሳኺ እዚ ናይ ዳይቪንግ ኢንስትራክተር፣ ኣይ ዶንት ኖ ብትግርኛ እንታይ ኢና ክንብሎ ንኽእል፣ ምስ ምሕምባስ ዝተኣሳሰረ ናይ ማይ ኣሰልጣኒት ነይራ ማለት እዩ ወይ መምህር። ስለዚ በዚ ዓይነት ዓቕምታት ስለ ዝነበራ ሳልሕ መኪ፣ ነፍስሄር ሳልሕ መኪ ሕጂ ብሂወት ዘየለ ኣያና፣ ኣብ ኤርትራ ገለ ኣገልግሎት ክትህብ ዓዲምዋ። ብኡ መሰረት ንኢጣልያ ከይዳ፣ ንኢጣልያ ቁሩብ ፀኒሓ ተመሊሳ ኣብ ኤርትራ ኣገልግሎታ ክትህብ ጀሚራ። ኣብቲ ግዜ እቲ ከዓ ኣብቲ ናይ ማሪን ባዮሎጂ ቦታ ንዝነበሮ ምስ ጴጥሮስ ሰሎሞን እውን ክትሰርሕ ዕድል ረኺባ ከም ዝነበረት እያ ትገልፀልና ፀኒሓ ማለት እዩ። So, Sister Dania, let me get back to you again. What was the reason just for you to be imprisoned in Eritrea? Why did they put you in jail? What did you do exactly? But of course, I was working in the ministry with a minister like Petros Solomon that was a critic, you know, against the government. But we always, we talk about Minister Petros Solomon and also other important people in prison. Some of them die, some of them are still alive. I hope so. But a lot of also normal people working with me, like fishermen, like normal workers in the ministry, secretary, disappear. While I was there before the 2001. So I started to ask myself what I'm doing here, what is happening in this country. In the beginning, I couldn't understand that the country is going forward to become a dictatorship. So I started to ask myself, and inside the ministry, we were very close together, like a family, and we used to talk very critic about the government. So that's why they arrested me, they took my passport, they don't allow me to leave the country. And of course, because they were afraid also of Italian embassy, they didn't put me like a normal prison that we know how terrible are this prison in Eritrea. So they give me another treatment. But staying there, I could understand what can happen to other people, normal people, or only if they say one word against the government. In this prison, even the way they interrogate me, because of course maybe they thought that maybe I could know something important like political secret, something like this. But this, I was just in Massawa to do my job. So, but they interrogate me from 7 o'clock in the morning up to 7 o'clock in the afternoon in a very violent way. They didn't touch me, they didn't beat me, but from the way they were treating me, I could understand what could happen to other people, to Eritrean people, because I was safe only because I am Italian. Otherwise, I could disappear like thousands and thousands of people in Eritrea disappear. And this is the reason why when I came back to Italy, I decided to do something, because I was lucky to be alive, to be safe, but I couldn't forget my friends, old friends disappear. And not only minister, and many, many, many other people. I always say I would like also to remember Aster, for example, Pedro's wife. We don't know even where she is and how she is, but as I told you, I lost many, many friends in Italy. So when I came back, I felt like, you know, when you have an accident, when an aeroplane fall down, you know, that everybody die and only you survive. And I couldn't live anymore as a normal person. So I had to do something. But when I came back, I didn't know anybody. I didn't know other Eritreans here in Italy. So I was lucky because I met Tekle Gebregiorgis, that I would like to remember, because this guy, with me, with Asper, he did a lot, a lot, a lot of struggle, and something, very, very few time the people remember about him. They want always, I mean, the other Eritreans here or the movement, opposition movement, they want to know my story, for example, but we cannot forget the story of Tekle Gebregiorgis, for example, and other Eritreans that with me start struggling against the government, the Eritrean government. Oh, what a very good story. I mean, the story is not good, but you know, the reason why you are here with us, the reason why you decided to help Eritrea and Eritreans, very, I mean, we didn't know all this. And we really love you. We really appreciate you. You are our sister, and you will be the sister of Eritreans forever. You will be remembered. Yeah. You will have, like, just, you know, a special place in our hearts. That's what I can tell you, at least. Yeah, ኤርትራውያን፣ እንታይ ትብል ዘላ ኣብዚ ሓደ ዓቢ ነገር ኣሎ፣ ኩላና ንፈልጦ ዝግባአና። ኣነ ንቃልሲ ኢለ ንኤርትራ ከይደ ትብል ሓፍትና ዳንያ። ንቃልሲ ኢለ ንኤርትራ ምስ ከድኩ ምስ ብዙሓት ሰባት ተፋሊጠ። ሚኒስተራት እውን ኣይኮኑን እቶም ዝፈለጥክዎም፣ ተራ ሰባት እውን መዓት ኣዕሩኽ ነይሮም። ካብዞም ኣነ ዝፈለጥክዎም መብዛሕትኦም በቲ ዲክቴተርሺፕ ባህሪ ናይቲ ስርዓት ተኣሲሮም፣ ገሊኦም ብህይወት ክህልዉ ይኽእሉ ይኾኑ፣ ገሊኦም ከዓ የለውን። ንኣብነት ጴጥሮስ ሰሎሞንን ኣስቴር ዮሃንስን፣ እዞም ሰብኣይን ሰበይትን ክልቲኦም እፈልጦም። ሎሚ ብህይወት ኣለዉ ድዮም የለውን ኣብ ዘይረጋገጸሉ፣ ኣበይ ከም ዘለዉ ከም ዘይንፈልጠሉ እዋን እዩ ዘሎ። ኣነ እዚ ኩሉ ኩነታት እዚ ክኸውን ከሎ ኣብ 2001 ኣብ ኤርትራ ነይረ። ኣብ ኤርትራ እዚ ኩሉ ክኸይድ ከሎ ከዓ ብኣካል ይዕዘብ ነይረ። ነዚ ዝዕዘቦ ዘለኹ ትም ኢልካ ምርኣይ ከዓ ኣየኽኣለንን። ስለዚ ተቃውሞ ቁሩብ ከርኢ ምስ ጀመርኩ ተኣሲረ። እቲ ተኣሳስራ ከምቲ ናይ ካልኦት ኤርትራውያን እኳ እንተዘይኮነ፣ ግን ከዓ በቲ ናተይ ኣነ ዝፈልጦ ከዓ ንዓይ ኣዝዩ ክፉእን መሪርን ነይሩ። ካብ ሰዓት 7 ናይ ንግሆ ስጋዕ ሰዓት 7 ናይ ምሸት ኣዝዩ ጽዑቕ ዝኾነ ምርመራታት ኣውዒሎምኒ። ኩሉ መሰላተይ ተጋሂሱ። ሒዞምኒ፣ ተንኪፎምኒ፣ ሃሪሞምኒ ኣይብለኩምን፣ ከምኡ ኣይነበረን። ግን እቲ ዝተጠቕሙሉ ዓይነት ኣመራምራ ግን ኣዝዩ ኣዚኻ ዘፍርሕን ኣዝዩ ዘብልን እዩ ነይሩ፣ ዘጨንቕን እዩ ነይሩ። ስለዚ ኣብዚ ሰዓት እዚ ከምቲ ዝስውርዎ ዘለዉ ኤርትራዊ፣ ከምቲ ዘጥፍእዎ ዘለዉ ኤርትራዊ ንዓይ እውን ክጠፍእ ሲ ወላ ሓንቲ ጸገም ኣይምነበረን። ንዓይ ዘድሓነኒ ኢጣልያዊት ብምዃነይ ጥራይ እየ። ከምቲ ናተይ ዘይኮነስ ካብቲ ናተይ ዝተሓተ ንእሽተይ በደል ዘይተረኽበሎም ኤርትራውያን ከምቲ ናተይ ቦታ ኣትዮም ዘይወፁ ብዙሓት እዮም። ስለዚ ካብቲ ከምኡ ወፅኤ ሽዑ ኣብቲ ሽዑ ሰዓት ፓስፖርተይ መንጢሎምኒ፣ ኩሉ መሰላተይ ግሂሶም እዮም ነይሮም ኣሲሮምኒ። ድሕሪኡ ከዓ ካብኡ ክወፅእ ገይሮም ናብ ዓዲ ጥልያን ከም ዝምለስ ገይሮምኒ። ኣብ ዓዲ ጥልያን ምስ መጻኹ ድሕሪ እቲ ኩሉ ዘሕለፍክዎ ኣብኡ ምናልባት ጽቡቕ ማለት ሲ ኖርማል ሰብ ኮይነ ክቕጽል ዘኽእል ኩነታት ኣይነበረን። ኣነ ኩሉ ጠፊኡ ኣነ ክወፅእ ከለኹ ክሪኦ ከለኹ ልክዕ ከምዚ ካብ ሰማይ ሓንቲ ኣውሮፕላን ምስ ወደቐት እቶም ኩሎም ሰባት ሞይቶም ኣነ ጥራይ ዝደሓንኩ ሓንቲ ዕድለኛ ኮይኑ ተሰሚዕኒ። ነዛ ሓንቲ ዕድለኛ ነብሰይ ካብ ኩሉ ነፃ ዝወፀት ከዓ ትም ኢለ ብምቾት ከንብራ ኣይመረፅኩን። ኣትሊስት ነቶም ምሳይ ዝነበሩ ሎሚ ዘየለዉ ይኹን ነቲ ፍትሒ ስኢኑ ዘሎ ክቃለስ ወሲነ። ኣብቲ ሽዑ ግዜ ግን ኤርትራውያን ብዙሕ ኣይፈልጥን ነይረ ኣብ ዓዲ ጥልያን ምስ ተመለስኩ። ብዕድል ኮይኑ ግን ድሕሪ ገለ ግዜ ምስ ሓደ ኣዝዩ ሕጂ ክዝክሮ ዘለኒ ኣዝየ ዘመስግኖ ተኽለ ገብረ ገርጊስ ዝበሃል ኤርትራዊ ተፋሊጠ። ምስኡ ብሓባር ኮይንና ከዓ ኣስፐር ዝበሃል ሓደ ናይ መሰል ናይ ሰብ ናይ ስደተኛታትን ናይ መሰል ሰብኣዊ መሰልን ዘብል ዝጣበቕ ሓደ ኦርጋናይዜሽን መስሪትና። ብኡ ኣቢለ ከዓ ብዙሓት ኤርትራውያን ምሳይ ክሰርሑን ምሳይ ክቃለሱን ዝኽእሉሉ ዕድል ተፈጢሩ። ሕጂ እውን እቃለስ ኣለኹ ትብል ኣላ። እዚ እቲ ናይ ብሓቂ እቲ ሕጂ ክንስዕቦ ዘለና። እዛ ወፃእተኛ ሓፍትና ምስኣ ዝነብሩ ነበሩ፣ ግን ከዓ ብኖርማል ዘይኮነ ኣጠፋፍኣ ስለ ዝጠፍኡ ክሳዕ ሕጂ ህይወታ ንዓኣቶም ንሓርነቶም ክትሓትት ህይወታ ኣብ ቃልሲ ወፍያቶ ኣላ። ንዓና ግን ኣያታትና እዮም፣ ንዓና ግን ኣቦታትና እዮም። ስለዚ እቲ ቃልሲ ብኡ መልክዕ ኢና ንሪኦ ዘለና። Well, thank you so much, Sister Dania. I was translating all what you were telling me for those who cannot speak English. Anyway, so now you have been just opposing this brutal government for years now. Yes. What can you advise us from your experience? Why are we not able to overthrow this government? Why we are not able to bring a change in Eritrea? What kind of advice can you give us in just taking this opportunity? Okay. Before answering your question, I would like to say that about Asper. Asper, I think Asper now, to the past. Okay, it's important to what we did before, but we are talking about 15 ago, maybe more. Then now Asper is a part of a network in Italy. For me, it's very important to say this because there are a lot of new associations created by refugee, Eritrean refugee. They are young people, very determined, very intelligent. So I think that is very important to listen what they say because they represent, I think, the future and the old organization, the people who have more experience of them must help them to grow up. And that's why in Italy now there is a movement called, I tell you in Italian, but it's simple to translate in English, Coordinamento Eritrea Democratica, means for a democratic Eritrea. This is very important. Why? Because first of all, now is simple, not simple, but not so dangerous to say it is a dictatorship. The time is changed now. What is not changed is the relationship between Italian government and Eritrean dictator, because they make always agreement, and we try always to have meeting at institutional level to speak to Italian government and to say it's time to stop helping this Eritrean government. But you know what's happened when we make a delegation with the young Eritreans, also Eritreans belong to the old opposition, other association like Asper. Okay, we all go all together and we ask meeting at high level Italian parliament, for example, or Ministry of Foreign Affairs or internal affair for the refugee. You know what's happened when we go there and we explain all the situation, they answer, but we know this. But if there is not somebody else apart the dictator to speak to, we cannot do anything. So they are asking a credible, what you say, what you can say in English, another group of opposition, but strong, not like Eritrean opposition, because there is not unity. This is, you ask me about my experience. My experience is very small. I cannot give any suggestion, I think, because there are other people more important than me that knows very well Eritrean politics and so on. That's I say, I would like people like Sid Negash, like Sibatu, people in Italy, Eritreans in Italy that know better than me. I would like next time maybe when there are not so many guests, maybe we can have a meeting, I don't know. But what is important is this unity, unity. There is not unity in the opposition, Eritrean opposition. This for me is very bad, and we cannot achieve any productive solution. Thank you. Thank you, Miss Dania. Yeah, actually, I tried to add both of you, in fact, the three of you, Mrs. Rubka Sabatu, Mr. Said Negash, and you, just in one. Yes, at the moment, I don't think you can reach them because it's too late here. Yes, now maybe yes. But okay, there hope there will be another opportunity. Yeah, for sure. But believe me, the most serious problem for the struggle is that there is not unity. Yeah, okay. Yeah. Well, እንታይ ትብለና ዘላ ሓፍትና ዳንያ፣ ማለት እቲ ኣስፐር ዝበሃል ቅድሚ 15 ዓመት ዝመስረተ ሓደ ምትእኽኻብ እዩ። ኣስፐር ኣብዚ ሎሚ እዋን ምስ ብዙሓት ካልኦት ከምኡ ዝኣመሰላ ማሕበራት ኮኦርዲኔትድ ኮይኑ ወይ ከዓ ተወሃሂዱ ዝሰርሕ ዘሎ እዩ። ኣብዚ ንሕና ንሰርሓሉ ዘለና ብዙሓት ኣለዉ፣ ከም በዓል ርብቃ ስብሃቱ፣ ከም በዓል ሰዒድ ነጋሽ፣ ከምኡታት ኣለዉ። እቲ ቀንዲ ስራሕና ከዓ ነቲ ኣብ ኤርትራ ዘሎ ይኹን ነቲ ኣብ ውሽጢ ዓዲ ጥልያን ዘሎ ገለ ዝተፈላለየ ተኣሽሙታት ንዕኡ ነቲ ክሕገዝ ዘለዎ ምሕጋዝ፣ ነቲ ክንቃወሞ ዘለና ከዓ ምቅዋም እዩ እያ ትብል። ግን ትብል ማለት እዩ፣ ከምቲ ናይ ቀደም ኣይኮነን። ሎሚ እቲ ቀደም በቲ ስርዓት ንፈርሕ ነርና፣ ሎሚ በቲ ስርዓት ንሓሉ እዋን ኣብቂዑ እዩ፣ ሓሊፉ እዩ። እዚ ተለዊጡ እዩ። እቲ ንፈርሓሉ እዋን ሓሊፉ፣ ሎሚ ኣብ ፅቡቕ ኮይና ክንቃወመሉ ንኽእል ሓይሊ ረኺብና ኣለና። በቲ ሓደ መንፅር ክረአ ከሎ ግን እቲ ቀደም ዝነበረ ምትሕግጋዝ ናይ ጥልያንን ናይ ኣብ ኤርትራ ዘሎ ስርዓትን ግን ከም ዘለዎ ኣይተለወጠን። ስለዚ ነዚ ስለ ዘይተለወጠ እቲ ስርዓት ካብ ጥልያን ሕጂ እውን ምትሕግጋዝ ኣይተፈልዮን። ንሕና ከዓ ከም ኣስፐር ምስቶም ኩሎም ኣብ ጥልያን ዘለዉ ዝቃለሱ ዘለዉ ሓይልታት ኮይና ብትካላዊ ደረጃ ብልኡኻን ደረጃ መንግስቲ ጥልያን ንሓደ ዲክቴተር ክድግፍ የብሉን፣ ክሕግዝ የብሉን ዝብል ተቃውሞና ነርኢ ኣለና ትብል። ስለዚ እቲ ቃልሲ ብከምዚ መልክዕ ይኸይድ ኣሎ። ምናልባት ብተመክሮ ኣንጻር እንተሓቲትካኒ፣ ብዛዕባ ኤርትራ ፖለቲካ ታሪክ ገለን ገለን ክዛረብ ኣነ ኣብኡ ተመክሮ ኣለኒ ኢለ ክዛረብ ንዓይ ቁሩብ ከቢድ ነገር እዩ። ካባይ ንላዕሊ ብዙሓት ካልኦት ክገልፅዎ ይኽእሉ እዮም። ኣነ ሓደ ድብሎ ነገር እንተ ደኣ ኣብዚ ተመክሮይ ግን ኤርትራውያን ተቃለስቲ ሓድነት ይጎድለኩም ኣሎ። እዚኣ እታ ሓድነት ትብል ዩኒቲ ትብል እሳ ኩሎም ከስምሩላ ዝውዓሉ እዮም። ስለዚ ብዝደለናያ ንተርጉማ እታ ሓድነት ሕጂ እውን ክትመፅእ ኣለዋ። ሓድነት ኣብዚ ትገብርዎ ዘለኹም ቃልሲ ሓድነትን ጥርናፈን እንተ ደኣ ደየልዩ ቃልሲ ክትዕውት ዝከኣል ኣይኮነን፣ ከቢድ እዩ። ስለዚ ሓድነትኩም ኣሐይሉ ዝብል ምኽሪ እየ ኣነ ክመክር ዝደሊ ትብል ኣላ ማለት እዩ ሓፍትና ዳንያ። So, like I was telling them what you told me. So now, what is your message as an Italian, as a friend of Eritrea and Eritreans? What, like in this special occasion, in this special event of this New Year holiday, what do you want to say to the Eritreans in Eritrea and to Eritreans in the diaspora? To be optimist and not to give up in the struggle, tries to superate the division, as I said before, and give more space to young people. I think this is really important because, and also stop to fighting each other, because this is the limit to the achievement of the goal that everybody want. I am tired to say always, every year we say, "Hi, Happy New Year," and the next year we will be all together in Asmara. It's 20 years that we are saying this. So now it must be, now this must finish. If we are all together. I repeat, I am Italian and I cannot speak in behalf of the Eritreans. It must be the Eritreans that must understand to overcome any division, because there are so many divisions for religion, for regionalism, and for politics, and for age now. So too many divisions. So stay together, and we hope, we must be optimists. We have to still continue to struggle all together. This is my message. Yeah, thank you. Thank you. This is a big message, actually. This is the message that we were waiting to hear from you and from our other guests who were here with us. And fortunately enough, all of them said the same thing what you are saying now. So I hope we will learn something from our today's special event. Okay. Yeah. Thank you very much. Hold on. Hold on. Okay. So first, I will ask the room just to express their appreciation to you. ኩልኻትኩም የሕዋት እስኪ ኣብ ፌስቡክ ዘለኹም ይኹን ኣብ ፓልቶክ ሕድሪ ጀጋኑና ዘለኹም ንጋሻናሲ ከመይ ጌርኩም ኢኹም ተድንቕዋ? እስኪ ካብቲ ተድንቕዋ ግለጹላ እስኪ፣ ከመይ ጌርኩም ኢኹም ክትገልጹላ? Is there anyone who can speak to her at least one word that she can take with her for tonight? Anyone who is willing to say something about Sister Dania from the room? እስኪ ምን ኣለና? ሓድነትና ሓፍተይ፣ እስኪ ሓደ ዝኾነ ሰብ ርኢኺ ክዛረብ ዝኽእል እንተሎ ካብቲ ሩም just ብሪጋ ምን ሽሙ ኣሎ፣ ኪዳነ ሓጎስ፣ እዚ እኮ ጋሻ እዩ። Okay. ሓርነት። Yeah, anybody who can speak English or Italian, who is willing to say very special, to send special message to our sister Dania. She is here with Okay, ሆፒ ወይ ሓርነት ካብ ክልቲኦም ሓደ ክንበኩል። Okay, so let's take one, just maybe ሓርነት. Yeah. Okay, ሓርነት ዕድል ናባኻ። ኣሕፅር ኣብሎ። ሓርነት፣ ሓርነት፣ ሓርነት ትሰምዓኒ እንተለኻ ኮይንካ። Okay. Who is, like, anybody who is willing to speak? Yeah, okay. Thank you, thank you. I highly appreciate Dana. You've been Hold on, hold on, voice for the voiceless. Let me make sure that she's listening. Let me make sure that she's listening, Harnet. Okay. Right. Mister Dania, can you hear what is Yes. Yeah, okay. So, Yes, I can understand it. Yeah, so, I can hear. Yeah, so they will express their gratitude, appreciation to you now. And hopefully, yeah, okay, you can continue, Harnet. Go ahead. Thank you, Dania, for being voice for the voiceless people of Eritrean people. You inspire us to be our struggle for. Can hear me? Can hear me now? Hello? Very, not all the words, but okay. Some, it's very, it's not so, I cannot understand. I cannot understand all the words. Maybe you can tell me. Maybe I can hear your voice. I cannot hear the voice of the person who's speaking. Okay. So what he's saying is, he is appreciating you for being a voice for the voiceless Eritreans, for working with us and on our behalf, on behalf of the Eritreans who are being tortured, on behalf of Eritreans who are in imprisonment or imprisoned, for all the Eritreans, like the Eritrean youth who are, like, everywhere, who drowned in the sea, who lost their lives in the Sahara Desert, and who doesn't even have a shelter, like so many of them in Italy. So just you are working for Eritreans and for Eritrea. And we really appreciate you as Eritreans because, well, it has been more than a decade since you started fighting for our rights. So we have a very big appreciation for you, and who knows, we will contact you in the future. We will express our appreciation, our gratitude, our compliment in a very special way very soon. Okay, and tell them They are listening. that anything you think is useful I can do, I accept any suggestion because it's important to have a common plan, no? To stay together, to have a strategy. We have to have a strategy. So I think it's wrong that one person goes on its own way. We have to have a common strategy. So thank you for the appreciation, for the gratitude you say. But, you know, I don't feel like to have done so big things. The big thing is if we are able to work all together. So I hope even one day we can meet. I hope so, even to join you there in, oh, I don't know, or maybe I say every year we say maybe in Asmara this year. I hope so. Let me translate this because that was very, very, very good advice for us. እንታይ እያ ትብል ፀኒሓ ሓፍትና ዳንያ? ነቲ ንህዝቢ ኤርትራ ተመሓላልፍዮ ዘለኪ ኣብ መልእኽቲ ተለኪ ምስ በልናያ፣ ብርግፅ መለሲ ተስፋ ኣይንቁረፅ፣ ተስፋ ዝቆረፅና ኣይንኹን፣ ፅቡቅ ከም ዝመፅእ ንፍለጥ። ሓደ መዓልቲ እዚ ነገር ከኽትም እዩ። ግን ማዕረ ማዕሪኡ ግን እንታይ እያ ትብል ደላ? ማዕረ ማዕሪኡ ግን እቲ ናህና ደሎ ክፍፍል፣ እቲ ናህና ደሎ በበይንኻ ምኻድ ከብቅዕ ኣለዎ። ሓደ ክንከውን ኣለና። ካልእ ክነቋርፆ ዘለና 20 ዓመት ሓሊፉ ኣሎ። ንድመፅእ ዘሎ ዓመት ኣብ ኣስመራ ኣራኽበና እንዳበልና፣ እዚ ናይ ቃል ጥራይ ብኸምኡ ዝኸይድ ዘረባ ኣኽቲሙ ብሓቂ ኣስመራ ንራኸበሉ ስራሕ ሰሪሕና ኣስመራ ክንራኸብ ክንቃለስ ኣለና፣ ክንሰርሕ ኣለና ብትግሃት። ምክፍፋል ዝበሃል ጨሪሽና ነወግድ። ኣነ ንኤርትራውያን ዝመኽሮ ምኽሪ እዚ እዩ። ሓደ ንኹን። ነዚ ጸላኢ ብሓደ ኾንካ ጥራይ ኢኻ ክተልግሶን ክትኣልዮን ዝከኣል፣ በበይንኻ ኾንካ ዝከኣል ኣይኮነን እያ ትብል ደላ። ከም ተወሳኺ ንዓይ ክትህብዎ ትደልዩ መልእኽትታት፣ ክገብሮ ዝደሊ ስራሓት እንተሎ ኮይኑ ከዓ ኣብ ዝኾነ ሰዓት ክትረኽቡኒ ትኽእሉ ኢኹም፣ መልእኽትኩም ክተተሓላልፉ ትኽእሉ ኢኹም። ብዙሕ ሰሪሕና ኣይብልኒ፣ ኣይሰራሕናን። ምክንያቱ ክንሰርሕ እንተ ደኣ ክኢልና ስራሕና ኣብ ለውጢ ኣብ ዓወት እዩ ምተራእየ። ስለዚ እቲ ሰሪሕናሉ ዘለና ለውጢ ከምፅእ ስለ ዘይከኣለ ከም ዘይሰራሕና ኢና ዘርእየና። ዝያዳ ክንሰርሕን ክንዕወትን፣ ዝያዳ ክሓልፈልናን ክንዕወትን እንተ ደኣ ኮይንና ከዓ ኣፀቢቕና በርቲዕና ብጥርናፈ ብሓድነት ምስራሕ ዝብል መልእኽቲ እያ ተመሓላልፍ ዘላ። Anyway, Sister Dania, this is very short for us. This is very short for us because I really believe that we can learn a lot from you, from your experiences, from your dedication. But since the time allowed to us is very limited, we will try to stop our just discussion in here today. But for sure, very, very recently, very soon, you will be one of our, like, special guests who always visit us, teach us, inspire us here in this room. We will send another invitation to you very soon, together with your colleagues, together with your colleagues at ASPR. Thank you, my brother Haile. Thank you very much. And a happy new year, everybody. Happy New Year. Happy New Year to you too. So I'm not going to say we will see you in Asmara next year, but for sure we will work hard. We will work hard. Very short anyway. Yeah, very short. Okay. Thank you. Thank you so much. Okay. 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 Thanks. Okay. Bye bye. Bye bye. Bye. Okay. What? በቃ ያ so ኣነ ክንቅፅል ወላ ገለ ተወሳኺ ትብሎ ኣለካ እዩ። እቶም ይቕሬታ ሪጋ ደይንበኩም ዘለና ለኣኑ ግዜ ፀበና ስለ ዘሎ መብዛሕትኦም እቶም ናይ ኤሮጳ ክንድቅስ ኢና ኢሎም ስለ ዝመጣጠሩ ንግሆ ስራሕ ኣለና ገለ ስለ ዝብሉ ዘለዉ ይቕሬታ እቶም ሪጋ ዘለኩም ኣይንኽእል ኢና ማለት እዩ። ክንሰምዕ ኣጋይሽና ክንቅፅል ዶ ወላ ከመይ? እወ፣ እንድዒ እስከ ደሓን ናይቶም ኣውሮጳ ዘለዉ የሕዋትና ቁሩብ ድኻም ክስምዓና እንድዩ። ብርግጽ ዕረፍቲ ይገበርናን ገለ ይገበርናን ኩላህና፣ ግን ኢትስ ኦኬ፣ ናህና ዕረፍቲ ይጽናሕ። ናይቶም ዝድቅሱ ቅድም ዓራት ክነነጻጽፍ ሕጂ ንዕኦም ነቐድሞም። በቃ እሶም ይምጽኡ። ሕራይ፣ ኣንቶንዮ ተስፋይ እንድሕር ኣለኻ ትሃዊ ከለኻ ትብል ኣለኻ እሞ ድሕሪኡ ዶክተር ዮሃንስ ኣስመላሽ ኢድኩም ሓፍ ተብሉ ክልቴኹም። ኣንቶንዮ ተስፋይ ኢድካ ሓፍ ኣብለለይ። ሓደ ሓደ ግበረለይ ዋላ ኣብዚ ሬድኦ ክገብረልካ። የቐንየለይ። ይስማዕ ኣለኹ ዶ? እወ፣ እወ። ኦኬ፣ የቐንየለይ፣ ክብረት ይሃበለይ። ብሓቂ እዚ ሕድሪ ጀጋኑ ሎማዓንቲ ዝገበርኩሞ ኣዝዩ መሃርን ሰፊሕን ዝኾነ እዩ እሞ፣ እቲኦም ኣብዚ መደብ ዘለኹም፣ ነዞም ኣድሚናት፣ ነቶም ቅድሚኡ ዝነበሩ፣ ብፍላይ ከኣ ነዚኣ ዳና ንመጎስ ዕምባባ እንተገበርኩምሎም ናይ ብሓቂ ዘሐጉስ እዩ፣ ታሪኻዊ እዩ። ድሕሪ ከምዚኦም ዝኣመሰሉ ሰባት ወይ ከኣ ዓበይቲ ሰባት ብድሕሪኦም ክትዛረቦ ትኽእል ነገር ውሑድ እዩ። ግን ከኣ እቲ ዝበልዎ ነገር፣ ዘረባ፣ ኣስተምህሮ፣ ንዓና ዘሕለፍዎ መልእኽቲ እውን ቀሊል ስለ ዘይኮነ፣